ኦኬ፣ የቐንየልና ክቡር ጋሻና። ኢድሪስ በጎኒ፣ ኣለኻ ዶ? መርሓብ፣ መርሓብ፣ መርሓብ ጎብለል፣ ሰኒ ማስያም ወዲ ሓወቦይ። የቐንየልና ኣጋይሽ። ኣነስ እንታይ እየ ክሓትት ደልየ ነይረ፣ ከም ገለ እኳ መሊስካዮ ኢኻ፣ እዚ ጋሻ ቅድመይ ክዛረብ ዝጸንሐ። ሓደ እዚ ናይ ሬድዮ ምምስራት ወይ ከምኡ ዝኣመሰለ ትካላት ምምስራትሲ፣ ኣለዋ ኣብ ዓለም፣ ብፍላይ ከኣ ኣብ ኖርዝ ኣሜሪካ፣ ንደሞክራስን ንፍትሕን ዝጣበቓ ትካላት ዶነሽን ይረኽባ እየን ካብዘን ትካላት እዚኣተን። ነዚ ከምዚ ዝጣበቑ ትካላት እንተ ደኣ ኣልዮም ኮይኖም፣ ንኣብነት ሕጂ ከምዚ ረድዮ ክትብለና ዝጸናሕካ፣ ሓገዝ ክትረኽብሉ ትኽእሉ መንገድታትሲ ኣሎ መስለኒ። ነዚ ከምዚ ክትብለና ዝጸናሕካ ሕጂ ዝሕግዛ ትካላትሲ ኣለዋ፣ ኣብ ኖርዝ ኣሜሪካ ኣሎ፣ ዋላ ኣብ ኢሮፕ እውን ኣሎ። ነዚ ሓሲብኩምሉ ዶ ትፈልጡ ወይ ትሓስብሉ ዶ ኣለኹም? ስለምንታይ እዚኣ ዘምጽኣ ዘለኹ፣ ካብ ሓግዙና ዘውጽእ ነገር ስለ ዝኾነ ንምባል እዚኣ ዘምጽኣ ዘለኹ፣ ትሕዘኒ እንተ ደኣ ኣሊኻ ኮንካ ማለት እዩ። ኣለዋ ትካላት መስለኒ ነዚታት ክሕግዛ ዝኽእላ። እዚኣ እታ ሓንቲ እያ። እታ ካልኣይቲ፣ እዚ ደንቨር ሕጂ ትገብርዎ ዘለኹም ክድገፍ ዘለዎ ህሞት እዩ፣ ክድገፍ ዘለዎ ነገራት እዩ ኸኣ። ብጣዕሚ፣ ብጣዕሚ ኣገዳሲ እዩ። የቐንየልና እቶም ከምኡ ትገብሩ ዘለኹም ማለት እየ። እታ ካልኣይቲ ክሓተካ ዝደሊ ዘለኹ ወይ ክሓተኩም ነቶም ኣጋይሽ፣ እዚ ደንቨር ሕጂ ዝግበር ዘሎ ኣኼባ ካብ ደንቨር ምስ ወጸ ወይ ወዲእና ተባሂሉ ምስ ተኸደ መቐጸልታ ኣለዎ ድዩ? እንታይ እዩ ክገብር ዝደሊ ዘሎ ድሕሪ እዚ ጉባኤ ወይ ድሕሪ እዚ ኣኼባ ወይ ድሕሪ እዚ ኮንፈረንስ ናይ ደንቨር? ስለምንታይ እዚኣ ዘምጽኣ ዘለኹ? ንሕና ደለይቲ ፍትሒ ብዙሕ ብዙሕ ኣኼባታት ጌርና ኢና ኣብ ዓለም ስጋብ ሕጂ ኣብ ዝሓለፈ 20ን ገለተመታት ዓመት። ግን ነቲ ኣኼባ ንገብሮ፣ ነቲ ደሞንስትሬሽን ንገብሮ ከም መንጠሪ ተጠቒምና ክንጥቀመሉ ስለ ዘይከኣልና እየ እዛ ካልኣይቲ ሕጂ ዘምጽኣ ዘለኹ፣ ሒዝካኒ እንተ ደኣ ኣለኻ ኮንካ ወይ ሒዝኩምኒ እንተ ደሊኹም ኮንኩም ማለት እየ። እንታይ እዩ ክግበር ድሕሪ ደንቨር ትደልዩና ዘለኹም ወይ ትሓስብዎ ዘለኹም? የቐንየለይ፣ ወዲአ ኣለኹ። ኣለኹ ዶ ኣነ? ስማዕ ዶ ኣለኹ? ኦኬ። ቴንክ ዩ፣ እድሪስ ባጎኒ። ያ፣ እቲ ዘቕረብካዮ ሕቶ፣ ያ፣ ክልተ ነገር እንዴን። ኣብ ኢሮፓን ኣብ ኣሜሪካን ገበርቲ ሰናያት ኣለዋ ኢልካ፣ እወ፣ ከም ዝህልዋ ኣይጠራጠርን እየ። ንሕና ስጋብ ኣብኡ ይበጻሕናን ዘለና ማለት እዩ። ብሕጂ እንተሌን ከኣ ብሕጂ ክንሪኦ ኢና ዘለና ማለት እዩ። ግን እቲ ተበግሶ ካብ ጻዕርና ጥራሕ ኢና ተበጊስና ማለት እዩ። ሕጂ ክርድአና ዘለዎ ነገራት ግን ሓደ ነገር ኣሎ። ዋላ ንኸምዚ ዓይነት ስራሕ ንኽትብገስ ብዙሕ ተጻብኦ እዩ ዘለዎ ነዚ ኤርትራዊ። ብዙሕ ተጻብኦ ጥራሕ እዩ ዝመጾ ነዚ ኤርትራዊ። ቅድሚ ሕጂ ካብ ኢሳያስ ጥራሕ ኣይኮነን እቲ ተጻብኦ ዝመጽእ ዘሎ፣ ዋላ ካብቲ ካልኦት ሓይልታት ዝበሃላ እውን ተጻብኦታት ኣለዎ እዚ ህዝቢ እዚ። ሕጂ ንኣብነት ኣብ ኢሮጳ፣ ወል ባዕልኻትኩም እንተትገልጽዎ እኳ ጽቡቕ ነይሩ፣ ግን በፍልጦይ ዝበጻሕክዎ ነገር ስለ ዘሎ ግን ቁሩብ ተንኪፈዮ ክሓልፍ፣ ብዝያዳ ባዕላተን እንተ ጠቐስኦ ኸኣ ጽቡቕ ነይሩ። ነቲ ህዝቢ፣ ንህዝብኻ ሲ ክተስንቆ ኣለካ። ምእንቲ ኣንጭዋ ትሕለፍ መጎጎ ክኸውን የብሉን ኣብ ቅድሚ ህዝብኻ። ንህዝብኻ ኣጉሊሕካ ጥራሕ ኢኻ ክትነግሮ ክትህሰን ከለኻ። ገለ ውድባት ኣዝዩ ኣዝዩ ገጂፍ ገንዘብ ረኺበን እየን ካብ ናይ ማሕበራት ዘለዋ። ግዝፍ ዝበለ ገንዘብ ረኺበን ክሰርሓ እውን ፈቲነን ነይረን እየን። እንድሕር ርኢኹመን ኮንኩም ኣስማተን ብዘየገድስ፣ እዚ ገንዘብ እዚ ምስ ረኸባ ግን ብድሕሪኡ እግሪ እግረን መጺኡ መንግስቲ ኢትዮጵያ እንታይ ኮምፕሌን ገይሩ ብኡ ኣብቲ ማሕበር ከይዱ ኮምፕሌን ገይሩ፣ እዚ ትህብዎን ዘለኹም ገንዘብሲ ኣብቲ ከባቢና ጸገማት ይፈጥር ኣሎ፣ ኣሸበርቲ ይፈጥር ኣሎ ኢሉ። እቶም ዝተቐበሉ ገንዘብ ኣብ ኢሮጳ ኣሸበርቲ እውን ኣይኮኑን፣ ከምኡ ዝዓይነቶም ሰባት እውን ኣይኮኑን፣ ሰብ ዓቕምን ሰብ ብቕዓትን እዮም፣ ምሁራት ኣካላት እዮም እውን። ኣብ ከምኡ ደረጃ እውን ኣይበጽሑን እቶም ሰባት። ገና ምንቅስቓስ እውን ኣይኮኑን እቶም ሰባት። ነቲ ቃልሲ ክንእርም ክንዕሪ ዝብሉ ኣካል እግሪ እግሮም ከይዶም ግን ኣብቲ ከባቢና ሽበራ ይፈጠር ስለ ዘሎ ነዚ ሽበራ እዚ ክእገዝ ስለ ዘለዎ ጠጠው ኣብልዎ እቲ ገንዘብ ኢሎሞም ጠጠው ኣቢሎምለን እዮም። ባዕላተን ተዝገልፆ ፅቡቕ እዩ። ሕጂ ንሕና ከምኡ ዓይነት ነገራት ክንከይድ ኩሉ እዩ ዝፃብኣካ ዘሎ። ኩሉ ዓይነት ተፃብኦ እዩ ዝመፀካ ዘሎ። ግድን በቲ ስርዓት ጥራሕ ኣይኮነን ክትሪኦ ዘለካ፣ ብዛ ኣዘር ሳይድ እውን ተፃብኦ ኣሎ ማለት እዩ። ሕጂ ነዚ ንክንበፅሖ ገና ተበግሶታት ኢና ጀሚርና ዘለና ባጎኒ። ካባና ካብ ጅባና ስለ ዝተበገስና ከዓኒ ኣብኡ ደረጃ ኣይበፃሕናን ዘለና። ብሕጂ ክንፍትሾ ኢና፣ ምስቶም ሰብ ዓቕሚ ኮይና ናብቲ ጉዳይ ክንድህስሶ ክንፍትን ኢና። ብድሕሩ ቀፃልነት ክህልዎ ስለ ዘለዎ፣ ብፍላይ እቲ ናይ ሬድዮ፣ ሬድዮ ሲ ሬድዮ ይብልና ንሕና ኣሕዋት ኩላህና። ዋላ ኣለዋ እንዴን ዘይነኣኣሳ ነገር ኣለዋ። ሰባት ደቂ ሰባት ከም ሰባት ከም ውልቆም ብዙሓት ታሪክ ሰርሑ ከም ዘለዉ ኣይጥርጥሮን። ካብ ኣማኑኤል እያሱ ጀሚርካ ካብ ካልኦት ብዙሓት ተቓለስቲ ከም ዘለዉን ሰብ ጸጋት ኣይጠራጠርን። ግን ስጋ ውሽጢ ኤርትራ ክኣቱ ዝኽእል ብሾርት ዌቭ ገይሩ ዝኸይድ ሬድዮ ግን የብልና። እቲ ናይ በዓል ሬድዮ ኤረና እዩ። ሬድዮ ኤረና ከዓ ድሩት እዩ ምስቲ ዘለዎም ኣብ ከመይ ኮይኖም ኣፋኑ ይፍንዉ ዘለዉ፣ ናታቶም ጸገም ዝኸኣለ ክህልዎ ክእል እንድዩ። ሕጂ እቲ ሬድዮ ምዕቡል ሬድዮ ክንፍንወሉ ክንክእል ኣለና። እሳት እያ ታሪክ ሰሪሓ ኣብ ኢትዮጵያ። ሕጂ ኢንፎርሜሽን ኢኻ ንቕድሚት ክተቐድሞ ዘለካ። ኢንፎርሜሽን ዘይዓጠቐ ሓንጎል ታሪክ ክሰርሕ ኣይክእልን እዩ፣ ንገደሉ እዩ ዝኸይድ። ስለዚ እቲ ኣብ ኩሎ ግዜ ኣይትድምርና እታ ሰብኣይ ንዛረብ ኣለና። ኣንታ ውረዱ፣ ኣውርድልና እስኪ እዞም ሃመማ፣ ሃመማ ኣብ እንዳ ስዋ እንዲዮም ዓብዮም፣ ሽግር እዮም ዝፈጥሩልካ። ሕጂ ማሕበር እንዳ ስዋ እንዲዮም ዝመርሑዋ ዘለዉ እዛ ሃገር። ኩሉ ግዜ ኣብ ዘይክስታይ እዮም ዝኣትዉ። ሕጂ ንሕና ባጎኒ ክንርድኦ ኣሪካ፣ ኣሪካ፣ ኣኽለካ፣ ኣኽለካ፣ ውረድ። እዚ ገዛ ክስታይ ቁሩብ ኣድሚናት ቁሩብ ምክትታል ግበሩሎም ኢኹም ደሓን። ሕጂ እንታይ ኢና ክንገብር? ከምቲ ዝበልካዮ ባጎኒ፣ እዚ ምንቅስቓስ እዚ እቲ ካልኣይ ሕቶኻ ክምለስ፣ ጠጠው ክብል የብሉን። ንኸምኡ ኢና ንቃለስ ዘለና ሕጂ። ድሕሪ ደንበርሲ ናበይ ኢና ንዝብል ቀጻልነት እዩ። ክንከይድ ኢና፣ ክንቅጽል ኢና። ጠጠው ዝብል ኣይኮነን እቲ ጉዕዞ። ከምዚ ውልዕ ጥፍእ ክኸውን የብሉን። ሕጂ ዛትስ ዋይ ኢና ሕጂ እቲ ህዝባውነት ነልብሶ ቃልስና ንብል ዘለና። ህዝባውነት እንድሕር ኣልቢስካ ጠጠው ክብል ኣይክእልን እዩ ቃልሲ። ክስጉም እዩ፣ ክቕጽል እዩ። ነቲ ህዝቢ ኢኻ ትገድፈሉ ዘለኻ እቲ ውራይ። ባዕልኻ ዘውሮ ቃልስኻ። እንታይ ብቕዓት ኣለ? ኣነ እንተ ደይበ መቸም ትሓሙ ኣለኹም ርእስኹም ገና ክሕመኩም እዩ። ኤኒወይ ሕጂ እንታይ ንገብር ባጎኒ መሲልካ፣ ህዝባውነት እንድሕር ኣልቢስናዮ እቲ ቃልስና ጠጠው ክብል ኣይክእልን እዩ። ኣብ ህዝቢ ኣትዩ ህዝቢ እዩ ክዝውሮ ነቲ ቃልሲ። ህዝቢ እንድሕር ዘዊርዎ እቲ ቃልሲ ጠጠው ዝብል ኣይኮነን። ሕጂ ድሕሪ ደንበር ውልዕ ጥፍእ ዝብል ቃልሲ ክኸውን የብሉን። ኪፕ ጎይንግ ክንቅጽሎ ኢና። ዛትስ ዋይ ኢና ከዓ ነቲ ክስታይ ሒዝና። እንድሕር ውልዕ ጥፍእ ዝብል ኮይኑ ከምዚ ናይ ቅድሚ ሕጂ፣ እቲ ቃልሲ ውፅኢቱ ዚሮ ክኸውን ከም ዝኽእል ፈሊጥና ኢና፣ ኣብ ግምት እቲና ኢና ነዚ። ዛትስ ዋይ እዩ ሕጂ እቲ ንደልዮ ናይ ህዝብና ናይ ኩሉ ዓይነት ዳይቨርሲቲ ዝሓለዎ ቃልሲ ስለ ዝኾነ፣ ብፍላይ ሕጂ ዋላ እታ ኣብቲ ወርክሾፕ ሕጂ ብሽም ምሁራት ወይ ናይ ሕጊ ክኢላታት ወይ ናይ ፖለቲካ ክኢላታት ስለ ተሳተፍዎ ኣይኮነ። እቶም ሰባት ንርእሶም ምስሊ ናይ ህዝቢ ኤርትራ እዮም ዘለውዎ። ምስሊ ናይ ምልእቲ ህዝቢ ኤርትራ ኣለዉ በዓ። ህዝብና መብዛሕትኡ ግዜ ውክልና ይደሊ እዩ። ሳምታይምስ ውክልንኡ ዝመስል ህዝቢ ኣለዎ። ኩሉ ናይ ኩሉ ዓይነት ሕብረተሰብ ኢና ኣቲናሉ ዘለና። ናይ ምልእቲ ኤርትራ ከዓኒ ኣብኡ ኣለዉ ማለት እዩ። እዚ ናይ ምሁራት ዓቕሚ፣ ናይ ክኢላታት ዓቕሚ፣ ናይ ፖለቲከኛታት ዓቕሚ፣ እዚኦም ኣብኣ ዘለዉ ኩሎም ምስሊ ናይ ህዝቢ ኤርትራ እዮም። ሕጂ እቲ ህዝቢ እውን ነዚ ክስዕቦ ክግደድ እዩ ማለት እዩ። ክቕበሎ እዩ ኢለ እየ ዝኣምን ኣነ። ግን ድሕሪ ደንበር ቀጻልነቱ ኣረጋጊጽና ኢና ክንወጽእ። ኣብ ደንበር ጠጠው ኣይንብልን ኢና። ሆይ ሆይ ጌርና ወይ ሓደ ሓሳባት ኣቐሚጥና ጥራሕ ኣይኮንናን ክንከይድ ንደሊ ዘለና። ሕጂ ድሕሪ ደንበር ክንከይድ ኢና። ፕላን ኤ፣ ፕላን ቢ፣ ፕላን ሲ እንዳበልካ፣ ነዚ ፍጻሜታት ዝፈጺምካ ጥራሕ ኢኻ ክትከይድ ዘለካ። ሕጂ እቲ ፕሮግራም ከምኡ እዩ ማለት እዩ። ኣብ ኤ ኣይኮንናን ጠጠው ክንብል። ቢ ሲን ኣለዎ ብድሕሩ። እንድሕር ተኻኢሉ እዚ እንድሕር ተሰማሚዕና እኳ ኢለ ዓንተወይ እቲ ቅድሚ መሰጋገሪ መንግስቲ ክግበር ዘለዎ ነገራት ክህሉ ስለ ዘለዎ ናይ ሓድነት ምርግጋፅ ከድልየካ እዩ። ናይ ምትእምማን ጉዳይ ከድልየካ እዩ። ናይ ሕግን ሕጋውነትን ነገር ከድልየካ እዩ። በዚ ኩሉ እንድሕር ተሰማዕካ ስጋብ ትደልዮ ደረት ክትበፅሕ ትኽእል ኢኻ። ንዕኡ ንክነተግብሮ እዩ ሕጂ ፃዕሪ ዝኸይድ ዘሎ። ስለዚ ቀፃልነት ዘለዎ እዩ ክብለካ ደሊ። ሕጂ ኣብ ከምዚ ኣሚንና ኢና ነቲ ቃልሲ ክንከዶ ዘለና። ኣሸጊሮምና እኳ እንዳደይቡ እዞም ሕሙማት ርእሲ። ስለዚ ይሕዋት፣ ተረዲኻኒ ትኸውን ባጎኒ። ሓንሳብ ደሓን ክምለሰኩም እያ፣ እትው ኢለ ክወፀኩም እየ። ንእሽተይ ኣባ ክምላእ ኣላ ኣብዛ ክብላ ዝፀንሐ። ፅቡቅ ኣለኻ እድሪስ። መብዛሕትኡ ኩሉ ግዜ ሓደ ነገር ተገይሩ፣ ቀፃልነት ኣለዎ ተተባሂሉ እውን ንዓመት ኢና ንፅበ። እዚ ከዓ ምንታይ ኣውዲኹና ኣሎ ኩላህና ንሪኦ ዘለና እዩ። ስለዚ ቀፃልነት ናይቲ ክህልዎ ናይ ኩላህና ክስታይ ክሓትት እዩ። ነዚ ዝከታተሎን ብግቡእ ነቲ ቃልሲ ክመርሕዎ ዝኽእሉ ዓበይትን ምሁራትን ኣሕዋትና ንዖም ኣቢልካ ንሕና እውን ፎሎው ኣፕ እናገበርና ደድሕሪኦም እንዳኸድና ነቲ ቃልሲ ኣብ ዝለዓለ ደረጃ ከነብፅሖ ናይ ኩላህና ፃዕርታት እዩ። ውልዕ ጥፍእ ክብል ከም ዘይብሉ ከዓ ከምዚ ትብሎ ዘለኻ ሓቅነት ዘለዎ እዩ። ምክንያቱ ተመክሮና ከምኡ እዩ ፀኒሑ። ካብዚ ከመይ ንወፅእ እዩ ሕጂ እንታይ ቀንዲ ዕላማ። በዚታት እውን ተዛሪብናሉ ኢና እቲ ሽግራትና ማለት እዩ። ካልእ እቲ ናይ ሬድዮ ዝበልካዮ እቲ ሓገዛት ይኹን፣ you're right፣ ኩሉ ኣሎ ሓገዛት ክርከብ ይኽእል ይኸውን። ዝያዳ ከዓ እቲ ብኮታት ከምዚ ዝገለፅካዮ፣ ትፈልጥዎ ሰባት፣ ኣብዚ ከምዚን ከምዚን ጌርካ ካብ ከምዚ ኦርጋናይዜሽን ከምዚ ክንረክብ ንኽእል ኢና እንዳበልካ፣ እንተ ደኣ እቲ ዝፈልጥ እንዳተንቀሳቐሰሉ ከይዱ ከዓ ዝለዓለ እንዳዓበየ ከይድ ማለት እዩ። ካልእ እንታይ እዩ፣ ዋላ ሓንሳብ ምስ ጀመርናያ እውን እቲ ብዝሒ ህዝቢ መብዛሕትኡ ግዜ ኣድቨርታይዝመንት ትረክብ እንታይ እዩ፣ ብዙሕ ሰማዒ እንተ ደኣ ሃልይዎ ንሓደ ኣዳላዊ ዋላ ኣብ ቴሌቪዥን ይኹን ኣብ ሬድዮ ሞር ኣድቨርታይዝመንትታት ይመፁ። ብኣድቨርታይዝመንት ካብኡ ንኔው እውን ነብሳ ትኽእለሉ ደረጃ እውን ክርከብ ከም ዝኽእል እውን ኣይጠራጠርን ኢኻ። ስለዚ እዚታት ኣብ ግምት ኣትዩ ዝያዳ ከዓ ካብቶም ከምዚ ዓይነት ኣፍልጦ ዘለኩም ሰባት፣ ሓበሬታታትን ሓበሬታ ዘይኮነስ፣ ከምዚ ጌርካ ከምዚ ብሊ እንዳበልካ፣ ኤቭሪባዲ ክቃለሰሉን እቲ ብኮታት ክንዓብሰሉ ንኽእል ካብ ብዙሓት ተሳታፍነት ካብ ብዙሕ ኣንጎል ብዙሕ ክስታያት ኢኻ ምኽርን ክስታይን ስለ ትረክብ እዚ ጉዳይ እዚ ናይ ኩሉ ስለ ዝኾነ ኩሉ ሰብ ፓርቲሲፔት እናገበረ፣ ነዚ ጉዳይ ተቢዑ ክሕዞ ከዓ እቲ ዝለዓለ ነዚ ጉዳይ ነዚ ቃልሲ ናብ ዝለዓለ ደረጃኡ ዘብፅሖ ጉዳይ እዩ። ስለዚ ፅቡቅ ኣለኻ፣ ግን ከምዚ ዝብለካ ከም መጀመሪ ንጀምሮ እምበሪ እቲ ካልእ ከምኡታት ሓበሬታታት እንዳበልካ ካብ ምንታይ ከም ዝርከብ እንዳፈለጥካ ከምኡ እውን ብኣድቨርታይዝመንት እቲ ናይ ሬድዮ ጉዳይ ነብሱ ዝክእለሉ መገዲ ክፍጠር እዩ። ፅባሕ ንግሆ ግን ከተበግሶ ባዕልኻ ከተበግሶ ከለኻ እቲ ዝበለፀ እዩ ኮይኑ ዝስምዓኒ። ወይ ድማ ከምዚ ኣለና እሞ ከምዚ ሓፂሩና ክትብሎን ከምዚ ግበረለይ ክትብሎ ብሓፈሽኡ ቁሩብ ፍልልያት ከምፅእ ስለ ዝኽእል ጀሚርና እንተለመና እውን እቲ ዝሓሸ እዩ ማለት እዩ። ካልእ እቲ ቀፃልነቱ ናይ ብሓቂ ኣገዳሲ እዩ እታ ዝበልካያ። ዴንቨር ጌርና እንተ ደኣ ከለና ፋሕፋሕ ኢልና ዋላ ሓንቲ ትርጉም ኣይገበርናን። ዘረባ ተዛሪብና ከይድና ጥራይ ማለት እዩ። ሕጂ ከምዚ ከይከውን ቀፃልነት ክህልዎ፣ ፎሎው ኣፕ ኩሉ ግዜ ክህሉ ከም ዘለዎ፣ ሎሚ ሓንቲ ነገር ትገብር፣ ፅባሕ እንታይ ትገብር፣ ስትራቴጂ እንዳወፅኦ ኩላህና ኢደ ኢድካ እንተ ደኣ ኢልናዮ፣ ብፍላይ እቶም ዓቕምታት ዘለኩም ሰባት ተሳትፎ ናትኩም ናይ ብሓቂ ኣገዳስነት ስለ ዘሎ፣ እቲ ካልእ እውን እንዳሰዓብና ደድሕሬኹም ኣብ ዝሓሸ ደረጃን ኣብ ዝበለፀ ደረጃን ክንበፅሕ ንኽእል ኢና ዝብል እሙንቶ እዩ ዘለና። ስለዚ እቲ እሙንቶ ሕጂ እንታይ እዩ? ኣብቲ ህዝብን ኣብቲ ክኢላታትናን ኢና ንምርከስ ማለት እየ። ማይክ ፍሪ። Yeah, hello. Yeah. Yeah, hi. Can I speak on the mic? Is that okay with you? Yeah, sure, why not? Okay. You know, the problem is not the radio and all that, you know? You understand me? The problem is on us. We do not have a strong opposition in ground today. ኣነ ብለካ ኣለኹ፣ እዚ እቲ ጸገም ዘሎ። It's not that the people inside, consider them locked up. They can't move, they can't do anything. I'm telling you. Frankly, today, inside Eritrea, nobody can make a move. Everybody is watched. Okay? If you sit with the people who come out of Eritrea and ask them about the situation inside Eritrea, if you go inside Eritrea, you're gonna understand. The problem is not inside. The problem is on us, the people who are outside. Understand? Yeah, you're right. Our opposition, the people inside are locked up. Our opposition is not working. It's not, we are not connected. If we are, forget the connection, forget everything, forget the connection. We don't have action on grounds. Like I told you, we should connect with, one opposition should connect with the Somalian opposition. We should discuss and make a strong, united opposition. We are prisoners. You understand me? Yeah, I am. Go ahead. Inside Eritrea, you will never find somebody that's free. Mentally, they're locked up. Forget fighting, forget walking, forget. They can't do anything. Mentally, they're all locked up. Everybody is thinking for his family. If I make a move, they will catch my family. If I make a move, they will kill my mother. If I make a move. So what are you talking about? Even the radio won't work. If you're gonna do something, it has to be from outside. When the push comes from outside, the people inside will have the courage to move. You understand? Yeah, you're right. ከምኡ እኮ ኢና ንብል ዘለና። For example, look at Iraq. When the states decided to crush Iraq, they did it. The opposition didn't work. What happened was another state came inside and crushed down the Saddam Hussein's strong regime. Didn't it do it? This is what happened. The same thing everywhere. Anywhere, there must be an outside force that can push to help down the Eritrean people inside the country. Forget if you're thinking about a person doing something from inside Eritrea, forget it. If you guys connect to the Ethiopian opposition, it's much better. You understand? If you connect to the Ethiopian opposition today and communicate with the Ethiopian opposition and the Somalian opposition to create a union, it's much way better than all the radio and all that. And open a channel which Eritreans have been dreaming about since day one, an opposition channel. Beside that, there is nothing anyone can do. That's it. እወ፣ እቲ ሽግር ግን እንታይ መሲልካ? እዚ ሽግር እዚ ሽግር ኩላህና እዩ። ኩላህና ክንብገሰሉ ኣለና። ሽዑ እቲ ዓቕምታት ከምቲ ትብሎ ዘለኻ፣ ነዚታት ክፈጥሩ ዝኽእሉ ዓቕምታት ዘለዎም ሰባት፣ ነዚኦም እንዳኣከብካ፣ ኩሉ ሰስርሑ እንተ ደኣ ኣበርኪቱ ኣብቲ ንብሎ ዘለና ደረጃ ክንበፅሕ ንኽእል ኢና። ካልኣይ Look at the problem that's in Somalia today. The people went against the Somalian government, okay, because of the Ethiopian agreement. While our people, they don't have a voice, or inside or outside. You understand me? Inside, if you check Somalia, Somalia today, the people went outside demonstrating about what's going on, the agreement that's between Ethiopia and the agreement that's between Somalia. You understand me? Well, This is like Well, this is like listen, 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 listen. You giving us all this negative thing, but what's your solution? You tell The solution, there should be a united union. Somali, and this is what you That's why we try to do. That's why we try to do. We have to unite. We have to discuss and unite ourselves. After we, so it's step መጀመርያ step by step ነቲ ጉዳይ Who's not? Yeah. What is it? Yeah, yeah. ኣነ ብለካ ኣለኹ፣ ህዝቢ ኣብዚ ኩሉ ዝጭፍለቕን ዝህሰይን ዘሎ እዚ ህዝቢ እዩ። እሞ ክሳብ ዝወርዱ ዘሎ ሽግራት ዝፈለጠ ንሽግሩ ክፈትሕ ተኣኪቡ ዲስካስ ገይሩ ናብ ዝለዓለ ደረጅኡ ክኸይድ እቲ ፃዕርታት ዝካየድ ዘሎ። መጀመርያ ከይወደ ኦፖዚሽን እውን ካብ ውሽጥና ክወፅእ እዩ ዘሎ። ምክንያቱ እቲ ወፅዓ ስለ ዝኾነ ኩላህና ተጠርኒፍና ሽግርና ርኢና መፍትሒ ንድለየሉ እዩ ዝበሃል ዘሎ። ስለዚ እቲ ንገብሮ ዘለና ኣካል ናይቲ ሶሉሽን እዩ። ምክንያቱ እዚ ጉዳይ እዚ ናይ ሓደን ሓደን ጉዳይ ኣይኮነን፣ ናይ ህዝቢ ናይ ሃገርን ጉዳይ ስለ ዝኾነ ንሃገራዊ ሽግርካ ብሓባር እቶም ኩሎም ደቂ ሃገር ኮንካ ኢኻ ሽግርካ ትፈትሕ። ነዚ ንክንፈትሕ መጀመርያ እቲ ዩኒቲ ኣብ ውሽጥና ዘሎ ክንፈጥሮ ክንክእል ኣለና። ብድሕሪኡ እቲ ክውሰድ ዘለዎ ስጉምቲ እቲ ህዝቢ ዲሲዥን ዝወሰዶ በየናይ ኣገባብ ንቃለስ፣ ብኸመይ ንኸይድ፣ ናይቶም ክኢላታት የሕዋትና ተሳትፎ ኣብ ዝለዓለ ደረጃኡ ከብፅሖ ይኽእል፣ ናይ ህዝቢ ተሳትፎ ኣብ ዝለዓለ ደረጃኡ ከብፅሖ ይኽእል። ስለዚ ሓደ ስትሮንግ ኦፖዚሽን ከም ዘይብልና ፈሊጥናስ ከመይ ጌርና ንብርትዕ ንሕይል ኢና ንፅዕር ዘለና ኩላህና። ስለዚ እዚ ሓደ ፓርት ናቱ እዩ። The first, excuse me, let me tell you something. The first opposition that's going to take action inside Eritrea, the people will stand with it. You understand me? No, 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 we wait. ካብ ሓሳብኩም ትወፁ ኣለኹም። ካልኣይ ነገር ኮላይ ክዛረብ ከሎ ኣብ ትግርኛ ትዛረብ ፕሊስ። ብዙሓት ሰባት Get down, shut up. Shut up. It's not your choice. It's my choice. Shut the يلا، مع السلامة. ኔቨር ግባ ግደፎ፣ እዚ ሰብ እዚ ስቕ ኢሉ ከሎ ከብለኩም እዩ። ኦኬ ኦኬ፣ ናብ ታሽሙ መደብኩም ቀጽሎ። እወ ጎብለል ሓወይ፣ ደሓን ፈንቅል ብድሕረይ ምንቲ ኣጸባቢቕካ ክትምልሰን፣ ንፈንቅል ክቕድሞ ዶ ጎብለል ሓወይ? ምንቲ ጋሻ ስለ ዝኾነ ጠቓሊሉ ክምልሰን፣ እንተዘይኮነ ክወርደሉ ደሓን። ኦኬ ኦኬ፣ እዚ ቫይፕ ኢሉ ሕጂ ቅድሜና ክዛረብ ዝጸንሐ እኳ ስቕ ኢልካ ሃለውለው ዘረባ እዩ። ስቕ ኢልካ we are not connected, we are prisoners, mentally we are locked outside push የድልየና እዩ። We have to unionize with Ethiopia and Somalia ኢሉ ከልዕሎም ዝጸንሐ እዚኦም ኩሎም ትርጉም ዘለዎም ኣይኮኑን። እቲ ዛዕባ ጽቡቅ ገይሩ ከቐምጦ ኣይከኣለን። ስለምንታይ ኢና ንሕና ምስ ሶማልያን ምስ ኢትዮጵያን ዩኒየን ክንገብር ንደሊ ዘለና ኢሉ ዘምጽኦ ዘረባ እዚ it doesn't hold water። እንተ ደኣ ትሰምዕ ኣለኻ ኮንካ ቫይፕ ስቕ ኢልካ ሃለውለው ኢኻ ክትብል ጸኒሕካ ንምባል እየ። እዚኣ ንእግረ መንገዲ እየ፣ እቶም ኣጋይሽ ነዚ ግዲ ከይትገብሩሉ ንምባል እየ። እታ ዓንተወይ ዝሓተትክዋ ነቨር ጊቭ ኣፕ ፈንቅል መሊስኩማ እንዲኹም። ንእግረ መንገደይ ግን ምእንቲ ፈንቅል ኣተሓሒዝካ ክትገልጸልና እዚ ናይ ደንቨር ዲክለሬሽን ሒዙ ክወፅእ ድዩ? ኣዋጅ ሒዙ ክወፅእ ድዩ? ስለምንታይ እየ ነዚኣ ዘልዕላ ዘለኹ ፈንቅል ወይ ተማጋይሽ? ኣገዳስነት ኣለዎ እዚ ኣኼባ እዚ ወይ እዚ ኮንፈረንስ እዚ ዲክለሬሽን ስቴትመንት ከቐምጥ። እዞም ስቴትመንት እዚኣቶም ከዓ ነቲ ድሕሪ ናይ ደንቨር ምውዳእ ናብ ከንጥርዎ ዝኽእሉ ወይ ከም መንጠሪ ነገር ክጥቀመሎም ዝኽእል ስቴትመንት ክህልዎ ኣለዎም። ኣለዎም፣ ኣለኩም ድዩ? ወይ ከምኡ ትሓስቡ ዲኹም? ሕጂ እንታይ እየ ዝሓስብ ዘለኹ? ዲክለሬሽን ኦፍ ስቴትመንት ክብል ከለኹ ወይ ኣዋጅ ኢና ንብሎ ብትግርኛ ኢለ ክሓስብ ከለኹ ኣነ፣ ከምኡ ትሓስቡ እንተሊኹም፣ ሓደ እቲ ኣብቶም ዓበይቲ ፒላርስ ወይ ኣዕኑድ እንብሎም ንሕና፣ ዋላ ኣነ ንስኻን፣ ኣብኡ ዘተኮረ ስቴትመንት ክህሉ ክኽእል ኣለዎ። ኣብ ናጽነት ኤርትራ፣ ኣብ ልዕላውነት ኤርትራ፣ ኣብ ቴሪቶሪያል ኢንቴግሪቲ ናይ ኤርትራ፣ ኣብ ሰማያት ናይ ኤርትራ ዘተኮረ ንኣብነት ክህሉ ክኽእል ኣለዎ። ከም ስቴትመንት እንተ ደኣ ትሓስቡ ኣለኹም ኮንኩም። ድሕሪኡ ነዚ ጸላኢ ኣብ ኤርትራ ዘሎ ነዚ ምልካዊ ስርዓት እዚ ከመይ ጌርና ነልግሶ ዝብል። እወ፣ ማኒፌስቶ እውን እወ፣ ጽቡቕ ኣለኻ ኤነርጂ ሓወይ። ክህሉ ክኽእል ይግባእ። ከመይ ጌርና ነዚ መንግስቲ እዚ ነልግሶ ዝብል እውን ክህሉ ይግባእ። ካልእ እውን እዚ ዘሎ ተቃዋሚ እውን ከመይ ገይሩ ብሓንሳብ ክቃለስ ከም ዘለዎ ዝዓይነቱ፣ ኣነ ከም ኤግዛምፕል እየ ዘምፅኣልካ ዘለኹ ፈንቅል ወይ ተማጋይሽ ሓወይ እምበር፣ ከም ስፐሲፊክ ኣይኮንኩን ዝገልፅ ዘለኹ። ግን እቲ ደንቨር፣ እቲ ጉባኤ፣ እቲ ኮንፈረንስ ስቴትመንት ሒዙ ክወፅእ ይግባእ። ከምኡ ትሓስቡ ዶ ንምባል እየ ተዓንተ ወይ ዝረሳዕኽዋ ሕቶ ዘቕርበልኩም ዘለኹ ፈንቅልን ነበር ጊብኣ ሓወይ። የቐንየለይ፣ ወዲአ ኣለኹ። እቲ ናይ ቫይፕ እንተገደፍኩሞ ይሕሸኩም። የቐንየለይ። ኢድሪስ ሓወይ፣ ኣብኣ ከለኹ ስለምንታይ መስለካ ማኒፌስቶ ኢለ? ኣብኡ ከለኻ ኣይትውረድ እሞ ሓንሳእ በጃኻ ንዓሞ። ስለምንታይ ማኒፌስቶ ኢለ? ሕራይ። ኣብ መብዛሕትኡ ከምዚ ዝኣመሰለ ህዝባዊ ኣኼባ ክኸውን ከሎ፣ እቲ ዘውፅኦ፣ እቲ ንስኻ ስቴትመንት ትብሎ ዘለኻ ቀጻሊ ኮይኑ ክኸይድ ምእንቲ ኣብ ጉዕዝኡ ከዓ እናተማዕረ እናበለን ሓበራዊ ዝኾነ ቃልሲ ከካይድ ምእንቲ መብዛሕትኡ ማኒፌስቶ እዩ። ማኒፌስቶ ናይ እታ ከተማ ናይ ኣሜሪካ ወይም ከዓ ናይቲ ፌስቲቫል መዓልቲ እቲ ተባሂሉ እንተ ደኣ ተጸዊዑ እዩ ዝሓሸ። ምክንያቱ ስቴትመንት እንተ ደኣ ኮይኑ ከምዚ ናይ ጉባኤ ኮይኑ ከይተርፍ ማለት እየ። ትርዳእ ዘለኻ እቲ ናተይ ኦኬ፣ ኦኬ። ኣበሃህላ? እወ፣ እወ፣ ተረዲአካ። ጽቡቕ ኣለኻ፣ ጽቡቕ ኣለኻ። ያ፣ ኖ፣ ኖ፣ ተረዲአካ፣ ጽብቕቲ እያ። ተማጋይሽና ከዓ ሒዞማ ክኾኑ ኣሪምካኒ፣ ጽቡቕ ኣለኻ። የቐንየለይ። ያ፣ ወሪደ ኣለኹ። ጽብቕቲ እያ። እስኪ፣ ኣለኹ ዶ? ኦኬ፣ go ahead, go ahead, go ahead, go ahead, go ahead፣ ነበር ጊባ። Go ahead፣ ንዓኻ። ኦኬ። እዛ እድሪስ ክትብላ ዝጸናሕካ ኤግዛክትሊ እዘን ንስኻ ክትሓተን ዝጸናሕካ ቀዳሞት ሕቶና ንሰን እዩ። እቲ ዓንዲ እንተዘይሃልዩ ካልእ ፈጺሙ ትርጉም የብሉን። እዚ ፌስቲቫል ክበሃል ከሎ ንጓይላ ጥራይ እዩ። ግን ንሕና እዚ ፌስቲቫል እዚ ንጓይላ ዘይኮነስ እቲ ቀንዲ ዕማምና፣ እቲ ህዝባውነት ዘማልአ እቲ ሽግርና ንፈትሓሉ ዕላማታት ብግቡእ ፈሊጥና ክንጓዓዘሉ ንኽእል ንምንዳይ እዘን ክትብለን ዝጸናሕካ እድሪስ ባጎኒ ብምሉአን ከም ሓሳብ ተቢለን ንሰን ክትግበራ እዩ እቲ ቀንዲ ጻዕርታት ዝካየድ ዘሎ። እቲ ኩሉ ፋሕፋሕ ዘብለና ዘሎ ሓደ፣ ንጹር ከም ዝበልካዮ፣ ኣብ ሃገራውነት እሙንትኻ ድዩ፣ እንታይ ዓይነት ሃገር ክትምስርት እዩ፣ እንታይ ዓይነት ምሕደራ ክህልዋ ኣለዎ እዛ ሃገር፣ ዋላ ኣብዚ፣ እቲ ዝበዝሐ ህዝብና ውሽጡ ዘሎ ክንውድኦ ተዘይከኣልና፣ እቲ መሰረት ነዚታት ሒዝና ንምጉዓዝ እዩ። እዘን ትብለን ፕሮግራማት ኩለን ኣብኡ ኣትየን ኣለዋ። ሓደ ማኒፌስቶ ሒዙ ክወፅእ እውን ትፅቢት ዘለና እዩ። እዚ ነቶም ምሁራት ገዲፍናሎም ዘለናን፣ ንሳቶም ኣብዚ እዮም ዝሰርሑ ዘለዉ። እዘን ክትብለን ዘለኻ፣ እዚ ክትብለን ፀኒሕካስ ኩለን ኣብኡ ኣለዋ ማለት እየ። ክግበር ዘለዎ ጉዳይ፣ ይሰርሑለንን ኣለዉ ማለት እየ። ከም ፌስቲቫል ኢልካ ወይ ድማ ከም ጓይላ ወይ ድማ ከም ጉባኤ ኮይኑ ኣብኡ ተዘራሪብካ ጥራይ ምውፃእ ተኮይኑ ግን ዋላ ሓንቲ ፕሮግረስ ኣይንገብርን ኣለና ማለት እዩ። ስለዚ ኣብ ግምት ዘእተወ ዘን ዝበልካየን ኩለን ኣብ ግምት ዘእተወ እዩ እዚ ናይ ዴንቨር ፌስቲቫል ማለት እዩ። ፈንቅል ዝምላእ ተሃሊካ ምንታይ? ስማዕ ኣለኹ ዶ? ኣለኹ ዶ ስማዕ? እወ፣ እንታይ መሲሉካ ኣባጎኒ፣ ጽቡቕ ኣለኻ ዋላ ኢነርጂ እታ ትብልዋ ዘለኹም። ክህሉ እዩ ማኒፌስቶ፣ ግድን ክህልዎ ኣለዎ። ሕጂ ከመይ ኢና ክንሪኦ ዘለና ማለት ንነገራት ክንጥንቀቕ ኣለና፣ ወይ ብኸብዱ ወይ ብርእሱ ከይንሕዞ። ብኸብዱ ብርእሱ እንድሕር ሒዝካዮ ክኸብደካ ክእል እዩ። ገና ብእግሩ ክትጅምር ስለ ዘለካ ንሓደ ነገር ማለት እዩ። ሕጂ ኣብዚ ጉዳይ እዚ እንታይ ኢና ክንገብር ዘለና? ሓደ መሰረት፣ በቃ መሰረት ክነቐምጥ ኢና። ንኩላህና ከሰማምዓና ዝኽእል መሰረት እንድሕር ኣቐሚጥና፣ እዚኣ ንርእሲ እያ። እዛ መሰረት እዚኣ ኣቐሚጥና ንኩላህና ክተስርሓና ትኽእል ነገር ምንጻፍ እንድሕር ኣቐሚጥና፣ ካብኡ ንኔው ኩላህና ብሓባር ንሃንጻ ማለት እዩ። ማይ ዘቐብል፣ ሲሚንቶ ዘቐብል፣ ቴነኮ ዝሃርም፣ መስማር ዝሃርም፣ እምኒ ዘቐብል፣ ዕንጨይቲ ዘቐብል ድዩ? ናይ ብሓባር ኩላህና ክንሃንጻ ኢና። እታ ነጥቢ ግን እታ መሰረት እያ። መሰረት ክነቐምጠላ ኢና። እታ መሰረት ከዓ ንኩላህና ተስርሕ ማኒፌስቶ ክንገብራ ክንክእል ኣለና። ነዚኣ እያ ክትህረም ዘለዋ። ሕጂ ግድን እዩ ጠጠው ክብል የብሉን። ጠጠው ዝብል እንተኮይኑ ሞ ክንገድፎ ኣለና። ምስቲ ናይ ባይቶ፣ ምስቲ ናይ ጽላል፣ ምስቲ ናይ ኪዳን ክንሰማማዕ ማለት እዩ። ድሕሪ ጠጠው ዝብል ኮይኑ፣ እዚ ጠጠው ዘይብል ኮይኑ መሰረት ኣቐሚጥና ኩላህና ክንሃንጻ ኢና። ክንዲ ሓፋሽና፣ ውድብና፣ ሲቪክ ሶሳይቲና፣ ኩሉ ኣብ ቃልሲ ኣለኹ ዝብል ውልቀ ሰብ ብሓበራ ኩላህና ኮይና ነታ መሰረት ዘውደቕናያ ብሓንሳብ ክንሃንጻ እያ። እዚኣ እታ ማኒፌስቶ። ጠው ከዓ ኣይክትብልን እያ ማለት እዩ። ግን ንኣብነት ከይንጋገ እየ ዝበልኩ ሕጂ ብዙሕ ንሕና ካባና ብዙሕ ኣይትጸበይዎ። ዝያዳ እቶም ምሁራት ኣብ ከቢድ ዲቤት ይገብሩ ኣለዉ፣ ንከታተሎም ኣለና። ክጅምርዎ እንከለውን ሕጅን ዘለዎም በበይኑ ኣሎ። ኣብ ጽቡቕ መጺኦም ኣለዉ። ሕጂ እቲ ፈለማይ ቁሩብ ክጅምሮ እንከለኻስ ቁሩብ ክሳይ ይገብረካ እንድዩ። ሕጂ ግን ነገራት ብዲቤት እንዳገበሩ፣ እንዳተመዓራረዩ፣ እንዳኣረሙ፣ ኣብ ሓደ እንዳመጹ መጹ ኣለዉ። እቶም ውሑዳት ዲቤት ይገብሩ ኣለዉ። ምስቲ ናይ ደንቨር ናይ ግዜ ኩነታት ኣብ ግምት እቲኻ ማለት እዩ። ግዜ ስለ ዘይብልና ብ4 መዓልቲ ሓደ ነገር ከተንጽፎ ስለ ዘይከኣል፣ ዘላስ 3 ወርሒ ሙሉእ ኣብ ዲቤት ኣለዉ ማለት እዩ። እዞም ሰባት እቲ ክጸፍፍ ዘለዎ እንዳጽፈፉ፣ ናይ ኩሎም ሓንጎል፣ ናይ ኩሎም ርእሲ እንዳእተዉ ይጥቀሙሉ ኣለዉ። ኣብ ጽቡቕ ኩነታት ከዓ መጺኦም ኣለዉ። ሕጂ ኣብ ምርድዳእ በጺሖም ኩሎም ሕጂ ዳርጋ ኣብ ጽቡቕ ሓሳባት መጺኦምና ኣለዉ ማለት እዩ። ሕጂ እቲ መሰረታዊ ምእንታን ጌጋታት ከይፍጸም ኩሉ ነገር ብምክትታል ኢና ንኸዶ ዘለና ማለት እዩ። ሪከርድ ዲ ከዓ ኩሉ ምእንታን ከምዚ ሕጂ ቅድሚ ሕጂ ሲ ኣይንርእዮን ኢና ነርና። እንታይ ንርኢ ነርና ዲና? ኣብ ኪዳን ዝተገብረ ኣኼባ ርኢናዮ ዲና? ኣይረኣናዮን። ኣብ ጽላል ዝተገብረ ኣኼባ ርኢናዮ ዲና? ኣይረኣናዮን። ኣብ ባይቶ ዝተገብረ ርኢናዮ? ኣይረኣናዮን። እዚ ግን ሓፋሽ እዩ ክሪኦ፣ ዝወዓለ ክሪኦ እዩ፣ ኣብ ርሑቕ ዘሎ ከዓ ክሪኦ እዩ። ላይፍ ኢና ክነሕልፎ። መን ይጽይቕ፣ መን የልምዕ፣ መን ጽቡቕ ኸይድ፣ ኩላህና ክንጉምጉሞ ኢና። ኣብቲ ሆል ዘለናን ኣብ ኤውሮጳ ኮይናን ኣብ ሚድል ኢስት ኮይናን ንኩሉ ክንከታተሎ ኢና ማለት እዩ። ኣብ ጸይቅታት እኳ ኣይንበጽሕን፣ ኣብ ጽቡቕ ኩነታት ኢና ዘለና። ናይ ኩሉ ሓሳባት ዳርጋ ሓደ እዩ፣ ሓደ እዩ። ጀስ ክበታትነና ዝኸኣለ ጸገማት ከማን ክርዳኣና ኣይከኣለን። እንታይ እዩ ክበታትነና ጸኒሑ? እንታይ እዩ ከቃልሰና? ጽሑፋት እኳ ኩሉ ሓደ እዩ ኣሕዋት። ጽሑፍ ኩሉ ሓደ እዩ። ጽሑፍ ኩሉ የስርሕ። ኣብ ጽሑፍ ኣይኮነን ዘሎ ሽግርና ኣሕዋት። ኣብዚ ክንጥንቀቕ ዘለና። ኣብ ጽሑፍና ኣይኮነን ሽግር ዘሎ። ምስዘን 30 ድዩ 40 ውድባት ትብልዎ ዘለኹም ጽሑፍ ኩሉ ዘስርሕ ጽሑፍ እዩ። ናይ 30 ናይ 40 ውድባት ጽሑፍ እንተሪኢኻ ከዓ ኣብ ሰለስተ እዩ ዝምቀል። ካብ ሰለስተ ይሓልፍን እዩ። ኣትሊስት ብሰለስተ ከማን ናብ ሰለስተ ክምቀላ ግበአን ነይሩ። ካብ 34 ዝኾና ንምንታይ? እቲ ሓደ ህዝባዊ ዲሞክራሲያዊ ፕሮግራም ሒዙ ኣሎ፣ እቲ ሓደ ተራ ሃገራዊ ፕሮግራም ሒዙ ኣሎ፣ እቲ ሓደ ከዓ ህዝባዊ ሃገራዊ ዲሞክራሲያዊ ፕሮግራም ሒዙ ኣሎ። ካብዚአን ኣይፍለያን ናይ ኩላቶም። እዚአን እየን እቶም ፕሮግራም ዘለዋካ። እቲ ናይ ብሄር በሎ ህዝባዊ ዲሞክራሲያዊ ፕሮግራም እዩ። ናይ ኩሉ ኣብ ሰለስተ ዝምቀል ፕሮግራም እዮም ሒዞም ዘለዉ። ኣትሊስት ኣብ ሰለስተ ከማን ክሰምሩ ግቦም። እንታይ ደኣ እዩ እዚ ኩሉ ዝበታተነና ዘሎ? ገለ ሓይሊ ኣሎ ብድሕሪት፣ ገለ ፀገም ኣሎ ንኸይሰምር ዝገብረና ዘሎ ማለት ብሓፈሽኡ ክትንክፎ እዝን እዝን ኢለ ብሌም ከይገበርኩ ማለት እዩ። ሕጂ ነዚ ነገር እዚ ካብ ሃለወ ቀለልቲ እየን ነገራት ንኽዕረያ፣ ቀለልቲ እየን ንኽዕረያ። እቲ ፀገም ሕጂ ፅሑፍና ኣይኮነን። እቲ ፀገም ዝመፀና ዘሎ ሕጂ እቶም ሰባት እዮም። እቲ ፀገም የስርሕ ኮይኑ እቲ ሰብ ተፀጋዕ ጥራሕ ክትብሎ ኣለካ። መንገድኻ ዕንቅፋት እንድሕር ኮነካ ኣሎ ተኣለ ጥራሕ ኢኻ ክትብሎ ዘለካ። ነቲ ህዝባዊ ቃልሲ ዝደገፎ ቃልሲ ከዓኒ ጠጠው ክተብሎ ስለ ዘይትኽእል ፀግዕኻ ሓዝ ትብሎ። ካብዚ ኩሉ ዕንቅፋታት ዝገብር ማለት እዩ። በርኬ ጎኒፅዎ ከይከይድ ህዝባዊ ቃልሲ ዝድግፎ ቃልሲ እንድሕር ተፈጢሩ ጎኒፁካ ከይከይድ ወይ ኣብ ቅድሙ ፀኒሕካ ገለ ረጊፁካ ከይሓልፍ ክትእለ ጥራሕ እዩ ዘለካ። ሕጂ ፀገም ናይ ቃልስና ሰባት እምበር ፅሑፍና ኣይኮነን። ሕሉፍ ተመክሮ ብቅርሕንትን ብፅልእን ዝተመልአ ሓንጎል ኣሎ። እዚ ፅልእን ቅርሕንትን እዩ ነዚ ቃልሲ እዚ ረሚስዎ ዘሎ። ስለዚ ካብዚ ክንወፅእ ኣለና። መጀመርታ ብዕርቂ ዝፍተን እንተኮይኑ ብዕርቂ ክፍተን እዩ። ይቕረ ዝበሃል እንተኮይኑ ብይቕረ ክግበር እዩ። ኩሉ ዓይነት ፈተነታት ክግበር እዩ። ኣብቲ ናይ ቃልሲ መፂኻ ግን ዕንቅፋት ኣይትኹን። ድሕሪ ሕጂ ይኣክል ምባል ክጅመር እዩ ማለት እዩ። ንምንታይ? ሓደ ንኩላትካ ከስርሕ ዝኽእል፣ ህዝቢ ክሓቁፍ ዝኽእል ቃልሲ ተበግስ ስለ ዘለኻ፣ መሰረት ተንፅፍ ስለ ዘለኻ፣ ኣብ ቅድሚ ህዝቢ ከዓ ትእከብ ስለ ዘለኻ፣ ንመጀመርታ ግዜ ምስ ህዝብኻ ትራኸብ ስለ ዘለኻ፣ ኣብዚ ድሌት ናይ ህዝቢ ጥራሕ ኢኻ ክተማልእ ዘለካ። ክትዕወት እንድሕር ኮንካ ከዓ ህዝቢ ክስዕቦ ኣለዎ። ስለዚ ነቲ ናይ ህዝቢ ድሌት እንድሕር ዘይተማልእ ኮንካ ካብታ መዓልቲ እቲኣ ክትፍለ ኢኻ ካብ ህዝብኻ። ድሌት ናይ ህዝቢ ክተማልእ እንድሕር ኮንካ ግን ምስ ህዝብኻ ክትውዕል ኢኻ፣ ነዚ ነገር ከዓ ክትዕሪ ክትፍትን ኢኻ። ስለዚ ሽግርና ኣብ ፅሑፍ ኣይኮነን፣ ሽግርና ኣብ ሰባት እዩ። ቅርሕንትን ናይ ነዊሕ ተመክሮ ምፍንጫላትን እዚ እዩ ነዚ ቃልሲ ንቅድሚት ከይንኸይድ ጌርና ዘሎ። እቲ ስርዓት ዲሞክራሲያዊ ኣይኮነን እንድሕር ንብል ኣለና ኮይና፣ ንሕና ከዓ ነብስና ክንኣምነላ ኣለና። ንሕና ንርእስና ስጋብ እዛ ሰዓት እዚኣ ዲሞክራሲያውያን ኣይኮንናን። ብሕጊ ዘይንእዘዝ ሰባት ኢና። ባይቶ፣ ኪዳን፣ ፅላል እንዳፍረስካ መፂኻ ኢኻ። ብሕጊ ትግዛእ ክትከውን ኣለካ። ዲሞክራሲያዊ መስመር ክትከፍት ኣለካ። ነቲ ስርዓት ጥራሕ ንንቀፎ፣ ነብስና ንንቀፍ። ንሕና ዲሞክራሲያውያን ኣይኮንናን ዘለና ስጋብ ሕጂ። ንህዝቢ ክነሳትፍ ኣይከኣልናን ዘለና። ብሕጊ ክንቅየር ኣይከኣልናን ዘለና። ስለዚ ነዚ ኩሉ ነገራት ኣብ ሕድገታት ኣቲና ኩላህና ከስርሓና ዝኽእል ፅሑፍ ኣቐሚጥና ህዝቢ ዝኸበቦ ቃልሲ ኣብ ቅድሚ ህዝብኻ ኮንካ ንቕድሚት ንምምራሽ እዩ። እቲ ማኒፌስቶ ግን እታ መሰረት እያ። እታ መሰረት እያ። ከምቲ ዓንተወይ ዝበልኩኻ መሰረት እንድሕር ኣንጢፍና ኩላህና ሽዑ ንሃንፃ። ኩላህና ካብኡ ፕላን ኤ፣ ፕላን ቢ፣ ፕላን ሲ እንዳበልና ንኸይድ ማለት እዩ። ዋላ ስጋብ ናይ ደገ መንግስቲ እውን ክንበፅሕ ንኽእል ኢና ኢለ ኣቐሚጠልካ ነይረ ማለት እዩ። ኣብቲ ቅድሚ ናብኡ ክንበፅሕ ግን ገለ ሓደ ክልተ ነገራት ከረዳድኣና ዝኽእል ክህሉ ኣለዎ። ኣነን ንስኻን ኢድሪስ ባጎኒ ክንተኣማመን ኣለና። በቲ ፅሑፍ ከ ክንሰርሕ ንኽእል ዶ? ኣብዚ ኢታት እንድሕር ተኣማሚና ካብኡ ናይ ደገ መንግስቲ ዘይንእውጀሉ ምኽንያት የለን። ስለዚ ኮንቲኒዩ እዩ፣ ኪፕ ጎይንግ እዩ። ጠጠው ዝብል ነገር ኣይኮነን። ጠጠው ክነብሎ ከዓ ኣይግባኣናን። ስለዚ እታ መሰረት ነንፅፋ ዘለና ናይ ቃልሲ ንሳ ማኒፌስቶ እንድሕር ተሃሪማ ዕዉታት ኢና። እዚኣ ክብለካ ክእል። እታ ካልኣይ ከዓኒ እቲ ናይ ሬድዮ ትበልኩሞ ከዓ ሬድዮ ይሕዋት ኩላህና ኣብ ቃልሲ ዝነበርና ኢና። ኩላህና ብዘይ ኢንፎርሜሽን ዝኸይድ ጉዕዞ የለን። ኣቐዲምካ ከተቐምጦ ዘለካ ናይ ኢንፎርሜሽን መሓውራት ኢኻ ክትተኽለሉ ዘለካ። እሳት እንታይ ገይራቶ ንኢትዮጵያ ርኢኹማ ዶ? ኣባሪዓቶ፣ ቃልቃል ኣቢላቶ። ንሕና ከዓ ምስቲ ናይ ውሽጢ ህዝብና ዘሎ ከራኽበና ዝኽእል ብፍላይ ቲቪ ኢና ሓሲብና ነርና። እቲ ቲቪ ብዙሕ ኣይመረፅናዮን። ከምዚ ናይ ኢትዮጵያ ኣይክኾነልናን እዩ። ንምንታይ? ኣብ ውሽጢ ኤርትራ ነዚ ዓይነት ፀጋታት የብልናን። ብኢንተርነት እዩ ዝፍኖ ዘሎ ሬድዮታትና። እንዳ ኢንተርነት ከይዱ ክሰምዕ ኣብ ኣስመራ፣ እታ እንዳ ኢንተርነት ናይ እንዳ መን ምዃና ኩላህና ንሰማማዓላ እያ። ናይ እንዳ ህግደፍ እያ፣ ወይ ከዓ ንዓኣ ዝሕሉ ሰባት ገይሮምላ ኣለዉ። ስለዚ ህዝብና ናይዚ ጉዕዞና፣ ናይዚ ቃልሲ ኩነታትና ኣይመዝንን ዘሎ። እታ ሓንቲ ፀግኡ ዘላ ህዝብና ሬድዮ እያ፣ ሰራዊት እውን ሬድዮ እያ። ኣብ ኤርትራ ስለ ዝነበርና ኩላህና፣ ኣነ ኣብ ኤርትራ እየ ነይረ ንርእሰይ፣ ሰራዊት እየ ነይረ። እታ ሓንቲ ንረኽባ ኒውስ ቪኦኤ ጥራሕ እያ ነይራ። ንዓኣ ኩሉ ግዜ ንከታተላ ማለት እዩ። ሬድዮ ኣላትና እዛ ፀጋ። ሕጂ ሾርት ዌቭ ጌርና እንድሕሪ እቲና ኣሎ፣ ነቲ ሰራዊት ኤርትራ እውን ኣካል ናይቲ ክስታይ ክንገብሮ ኢና። ንምንታይ? ናይ ውሽጥን ናይ ደገን መለጋግቦ እንተዘይፈጢርና ለውጢ ክነምፅእ ኣይንኽእልን ኢና። እቲ 50 ካብ ሚእቲ፣ እቲ በቃ ብተኣማመን እቲ 50 ካብ ሚእቲ ናይ ለውጢ ጉዕዞ ክኸዶ ዝኽእል እቲ ውሽጢ ዘሎ እዩ። ስለዚ መላግቦ ክንፈጥር ተኮይና ከዓ እዚ ሬድዮ ወሳኒ እዩ። ኢንፎርሜሽን ዘይሰነቐ ሓንጎል ንቕድሚት ክኸይድ ክቃለስ እንተኢሉ የማኑ ፀጋሙ ብቕድሚቱ ብድሕሪቱ ገደል ገደል እዩ። ዝኩሉ ኢንፎርሜሽን ዓጢቕናዮ ዘለና እኳኒ ኣብ ደገ ምስ መፀና ኢና። ዝኩሉ ንፈልጦ ዘለና ሕጂ ንመሃሮ ዘለና ካብ በዓል ተስፋይ ተምኖ ዶ፣ ካብ በዓል የማነ ተኽለ ገርግሽ ዶ፣ ካብ ብዙሓት፣ ካብ ብዙሓት ኣብዚ ምስ መፀና ኢና ተማሂርና። ዕውራት ኢና ነርና ክንወፅእ ካብ ኤርትራ። ወላ ሓንቲ ንፈልጦ ነርና። እዚ ኣብዚ ደገ ምስ መፀና እኳ ኢና ፈሊጥናዮ እምበር፣ ኣነ ነፍሰይ መባራዕኽዋ። እዚ ሕጂ ዝፈለጥኮ ዝፈልጥ ነይረ እንተዝኾን ነፍሰይ መባራዕኽዋ ኣብቲ ውሽጢ ኤርትራ ኮይነ። ትረፍ ዶ ንኢሳያስ ንክቐትል እብለካ ኣለኹ። ፀገም ኣይመሃለወንን። ግን ኢንፎርሜሽን የለን። መን የስንቐካ? ስለዚ እቲ ኢንፎርሜሽን ወሳኒ እዩ። ንናይ ጉዕዞኻ ቀዳማይ መስመር ሒዙ ዝኸይድ ኢንፎርሜሽን እዩ። ስለዚ እቲ ሬድዮ ብትኽክል ከድልየና እዩ። ስለዚ ነዚ ኩሉ ኣብ ገምጋም የእቲና ክንዋሳእ ክንክእል ኣለና የሕዋት። ስምዒታትና ከዓ ክነጉድል ኣለና። ተፈቲኑ እዩ ቃልሲ፣ ተበታቲንካ ፈቲናዮ ኢና፣ ኣይበፃሕናን። ሓደ ንሓደ ፀቒጥካ ምኻድ ግን ቃልሲ ናይ ዲሞክራሲያዊ ዘይኮነት፣ ነቲ ስርዓት ኣውሪድና ካልኣይ ዲክታተር ክንፍፅም ኢና። ኣብ ሰውራ ዝተገብረ ገበናት ዕዳ ኮይንዎ ኣሎ ነዚ ወለዶ። ኢሳያስ እንድሕር ኣሊና እውን እቲ ዕዳ ክቕፅል እዩ። ሓደ ዲሞክራሲያውን ህዝባውን ዝኾነ ቃልሲ ክነካይድ ተኮይና ግን ህዝቢ ዝዝውራ መንኪና ክነዳሊ ክንክእል ኣለና። ባዕሉ እቲ ህዝቢ ክሓለዎ ነታ መንኪና። እታ መንኪና እታ ውድብ እሞ ንግበራ፣ እቲ ህዝቢ ግን ባዕሉ ኣውቲስታ ክኸውን ኣለዎ ነታ መንኪና። እዚኣ እንተዘይጌርና ፅባሕ ንጎ እውን እታ ዲሞክራሲ ኣይክንተኽላን ኢና። ንምንታይ? እዚ ብሰውራ ዝተገብረ ገበናት ንሱ እዩ ዝፈናጨለና ዘሎ። ሓደ ነቲ ሓደ ዓብሊልዎ ክኸይድ፣ ኣነ ዘይመርሓ ኤርትራ ኣይደልን፣ ፅባሕ ንጎ ንዓይ እንድያ ክትሕዘኒ፣ ከምዚ ገይረ እንዴ፣ ኣነ ከምዚ ጥፍኣት ኣለኒ እንድዩ እንዳተባሃልካ ዝኽየድ ዘሎ ጉዕዞ ስለ ዝኾነ፣ ኩሉ ብይቕረ ክድሕን ይኽእል እዩ። ናብ ዲሞክራሲ እንተመፂኻ፣ ናብ መስመርካ እንተመፂኻ፣ ምስ ህዝብኻ ጠጠው እንተኢልካ፣ ኩሉ ክመሓር ይኽእል እዩ። ይቕረ ብይቕረ ክሕለፍ ይኽእል እዩ። ክከሓስ ዝኽእል ከዓ ብህዝቢ ክከሓስ ይኽእል እዩ። ካልኣይ ገበን ከይንፍፅም ምእንታን፣ ካልኣይ ገበን ከይንፍፅም፣ ድሕሪ ኢሳያስ እውን ሓደ ዝተረጋገፀ መሰጋገሪ መንግስቲ ሒዝና ጥራሕ ኢና ክንኣቱ ዘለና እምበር፣ በዚ ዝኸድና እቲ ሓደ ነቲ ሓደ እንዳረገፆ ክኸይድ ዝኽእል ዘሎ። That's why እዩ ከዓ እቲ ውፅኢታት ናይ ኪዳን፣ ናይ ባይቶ፣ እዚ ኩሉ ዘፍርሶ ነበረ ንሱታት እዩ። ኣነ ተዘይመሪሐያስ ባዕላ ትፈልጥ፣ እቲ ሓደ ከዓ ኣነ ተዘይመሪሐያ ባዕላ ትፈልጥ። ሕጂ ሓደ ንሓደ ረጊፅካ ዝኽየደሉ ግዜ ኣይኮነ። ናይ ኩላህና ፀፀር ደንጎላ ንቐይራ። ናይ ኩላህና ፀፀር ደርቢና ናብ ደንጎላ ንቐይራ። ደንጎላ ተቐይርናያ ጥራሕ ኢና ነዚ ስርዓት እዚ ክነውድቖ ንኽእል። ስለዚ ኣብ ፍትሒ ኣለኻ፣ ብዘይ ምፍራሕ ክትቀርብ ጥራሕ እዩ ዘለካ ናብ ህዝብኻ። ምስ ህዝብኻ እዩ እቲ ጉዕዞ ክኸውን ዘለዎ። ስለዚ እቲ ማኒፌስቶና ዝበልካያ እድሪስ መሰረት እያ። መሰረት ኩላህና ኤርትራዊ ንሰማማዓላ መሰረት ኣቐሚጥና ንሳ ማኒፌስቶ ትኸውን። እተን ዝተረፋ ጉዕዞ ከዓኒ ብዘይ ምቁራፅ ኩላህና እንዳሃነፅናያ ንድይብ። ሓፋሽናን ምንቅስቃስናን ውድባትናን ካብ መስመር ንኸይወፃ ኩላተን ብሓንሳብ ንሰርሓ እታ ናይ ዲሞክራሲ ገዛ። እዚኣ እታ ናይ መወዳእታ። Thank you። ኦኬ፣ ኣነ እቲ እታ ማኒፌስቶ ዘይተረዳእካያ መሲሉኒ ነይሩ። ኣብዚ መጨረሻ ግን ጽቡቅ ጌርካ ስለ ዝዓጸኻያ። ማኒፌስቶ ትሕዝቶ ፖለቲካ ማለት እዩ። መሰረት፣ ኮታ እቲ መደበ ዕዮኻ፣ መደበ ስራሕካ፣ ፖለቲካዊ ትሕዝቶኻ፣ ርእይቶኻ፣ መልእኽትኻ ኸኣ እቲ ትሰዶ ቀጻሊ ምስ ግዜ እናማዕበለ ዝኸይድ ማለት እዩ። ኣብ ኩሉ ዓበይቲ ከምዚ ዝኣመሰለ ኣኼባታት ወይ ከዓ ከምዚ ዝኣመሰለ ባይቶ ኣጎራ፣ ከምዚ ዝኣመሰለ ዓብዪ ሰብሰባ ናይ ህዝቢ ክኸውን ከሎ ብሓባር ክትወፅእ ቅድም ቃል ኣቲ ኩሉ ትብኡ ዘሎ ክፍረም ዘለዎ እዩ። ቀሊል ነገር ኣይኮነን። ኩላ እታ ኣብኣ ዝነበረት ክፍረም ኣለዎ። እቲ ህዝቢ ከዓ ብጨብጨባ ክቕበሎ ኣለዎ። ክንሰርሓሉ ኢና ክብል ኣለዎ። እሱ ስለ ዝኾነ እቲ ማኒፌስቶ ዓቢ ቃል እዩ። እዚ ማኒፌስቶ ኩሎም እዞም ዓበይቲ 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 ሪቮሉሽነራት ወይም ሪቮሉሽን ዝገበሩ ብማኒፌስቶ እዮም ዝወፁ። ስለዚ እቲ ናይ ደንበር ዓቢ ስራሕ ይሰርሕ ኣሎ ስለ ዝተባህለ እዩ ኢድሪስ ባጎኒ ቅድም ቅድም ዓንድታት ዝሓዘ ክብል እንከሎ ቀሊል ዘረባ ኣይኮነን። ዓንድታት ዝሓዘ ንህዝቢ ኤርትራ ዝጥርንፍ፣ ሓድነቱ ዘጠንክር፣ ልዕላውነቱ ዘኽብር፣ ግዝኣተ ሕግን ግዝኣተ ዴሞክራስን ንክህሉ መንጸፍ ዝገብር፣ ካብ ብሕጂ ሒዙ ባይቶ ክገብር እንከሎ፣ ባይቶ ኮይኑ እዩ ዝወጽእ ዘሎ። ባይቶ ክገብር ከሎ መሰረተ ንዝመጽእ ሃገራዊ ባይቶ ዘንጽፍ እዩ። ስለዚ ቀሊል ነገር ኮነን። እቲ ትሕቶ ኸኣ እንታይ ትብሉና፣ እንታይ ትሓቱና፣ እንታይ መልእኽቲ ሒዝና ንኸይድ ስለ ዝበልኩም ኢና። ይጠፍኣኩም ማለት ኣይኮነን። እዚ እቲ ግን እንታይ እዩ ዘሎ፣ ኩሉ ሰብ ነናቱ ስኽፍታ፣ ከምዚኣ እንተገበርኩም፣ ከምዚኣ እንተገበርኩም ሓይሽ ምኽርታት ንምሃብን ነቲ ትገብርዎ ዘለኹም ሶሊዳሪቲ ወይም ከዓኒ ምትሕግጋዝ ናይ ደገፍ ቃላት ክንህብ ኢልና ኢና በብዘለና ነቕርብ ዘለና። ስለዚ እቲ ክስታይ ጽቡቅ ገርኩም ሓዝዎ፣ መልእኽቲ እዩ። ካብዚ ሒዝኩም ክትከዱ ከለኹም ገንዘብ ጥራይ ዘይኮነ ወይም እቲ ዘድሊ እቲ መልእኽትታት ናይቲ ህዝቢ፣ ጠለብ ናይቲ ህዝቢ ሒዝካ ምኻድ እቲ ዝዓበየ ስራሕ ናይ ሓደ ኣምባሳደር መልእኽቲ ዘብጽሕ ማለት እዩ። ተወሳይ ኮንኩም ክትከዱ እዩ እቲ መልእኽትታት ነይሩ። የቐንየለይ። እያ ኣለኹ ዶ? ሓደ ሓደ እስኪ ጸሓፉለይ፣ ሓደ ሓደ እስኪ ጸሓፉለይ። ሓደ ሓደ ጽቡቕ ኣለኻ። ኢነርጂያ እንታይ ንደሊ መሲሉካ? ሓቅኻ ኢኻ ብጣዕሚ። እቶም ናይ ብሓቂ ብዘይ ቃል ዓለም እየ ዝነግረኩም ዘለኹ። ዓቕምና ትሑት እዩ። ንሕና ዓቕሚ ናይ ፖለቲካና ከማን ትሑት እዩ፣ ብጣዕሚ ትሑት እዩ። ሕጂ ክንሰርሕ ስለ ንብል ስለ ዘለና ኢና እምበር ምኩራት ናይ ፖለቲካ ሰባት ኣይኮናን ንሕና ኣሕዋት። ግን ኩልኻትኩም ኣብዚ ምኩራት ኣለኹም፣ ምኩራት ለበዋታት ከድልየና እዩ። ንምንታይ? ከምዚ እንተኾነ ኸ ከምዚ ከይመጽእ፣ ከምዚ እንተኾነ ኸ ከምዚ ከይመጽእ። ቀሊል ኣይኮነን፣ ብጣዕሚ ቀሊል ኣይኮነን። ንሕና ክንዳለወሉ ዘለና ማለት እዩ። ምኽርታትኩም ብጣዕሚ ከድልየና እዩ ማለት እዩ። እቶም ምኩራት ትበሃሉ ሰባት ቀጻሊ ስጋብ ናብ ደንበር ንበጽሕ ተመኩሮታትኩም እንዳለገስኩምልና ኺዱ። ኣብ ዝሓለፈ እዋን ሰይ ሓንቲ ግርም ትብለኒ ብተመኩሮ፣ ካብ ተመኩሮ እንዳ ክትረኽቦ ኩሉ ግዜ ካብ ብስራሕ ክትረኽቦ ነገር እቲ ዝገርመካ ሲ ኣብቲ ናይ ዕድመ ንኩሉ ዓይነት ሕብረተሰብ ምስ ዓደምና ሲ ኣብ ናይ ኩናማን ኣብ ናይ ዓፋርን ሰብ ኣይነበረና። እዛ ናይ ኩናማን ናይ ዓፋርን ሲ ጎዲሎምና ኣለዉ። ኣብቲ ናይ ካልእ ግን ናይ ኩሎም ሕብረተሰብና ኣለዉ ተባሂልና ናይ ኩናማ ድሓር ሰብ ረኺቡልና። ዓብዱ ኸሊፋ እውን ካብዛ ምሳና ዘሎ ማለት እዩ። ኣስመሮም እውን ብኸምኡ ረኺብና ማለት እዩ። እዚ ወዲ ትምህርቲ ኣለዎ፣ ብቕዓት እውን ኣለዎ። ሕጂ ከምዚ ሓሲብና ኣለና እሞ ክትሳተፍ ምሳና፣ ገለ ብጾትካ እንተልዮም ከዓኒ ከምዚ ኣብቲ ማሕበር ናይ ኩናማ ገለ እንተልይኩም ገለ ምስ በልናዮ እንታይ ኢሉና መሲልኩም እቲ ወዲ? ከም ሰብ ሓሲብኩም ንዓና ዝዘከርኩምና የቐንየልና፣ ተንኪዩ። ስጋብ ሕጂ ከምኡ ዓይነት ነገራት ኣይረኣናን ንሕና ጸኒሕና ኢሉኒ። ከም ሕብረተሰብ ኣይጸናሕናን ከምኡ ኢሉኒ። ዳርጋ ዝዓደሙናስ ዳርጋ ኣይነበረን ክብለካ ክእል እየ ኢሉኒ። ህዝቢ ኤርትራ ፍልልይ ክህልዎ ክእል ኢሉኒ፣ ጸገም የብሉን ኢሉኒ። እዞም ኩናማ ትፈልጠና፣ እዞም ኩናማ ውሑዳት ክንስና ኢሉኒ፣ ኣብ ውሽጥና ፍልልይ ኣለና ኢሉኒ። ፍልልይ ግን ጸገም የብሉን ኢሉኒ። በቲ ዘስርሓካ ጥራሕ ኢኻ ትሰርሕ። ንሕና ኸኣ ኤርትራውያን ኢና፣ ደቂ ሃገር ኢና። እንቋዕ ከምዚ ጌርኩም ሓሲብኩም ዓደምኩምና እምበር ኩላህና ክንመጽእ ኢና ኢሎምና። ንኹሎም ክነብጽሖም ኢና፣ ኩላህና ኸኣ ክንመጽእ ኢና። በትን በትን ተደዋዊሎም ክልተ ናይ ኩዕሶ ጋንታታት ሂቦምና። ብኣካል ከኣ መጹ ኣለዉ፣ ኩላቶም ረእይዎም። ብኣካል ከኣ ኩሎም መጹ ኣለዉ፣ ረእይዎም። ሕጂ ሰኣን ምስራሕና እዩ እምበር ዝተርፍ ሕብረተሰብ ናይ ኤርትራ የብልናን ኣሕዋት። ሰኣን ምስራሕና፣ ሰኣን ኢሂን ምሂን ምባልና እዩ እምበር ባዕላቶም ወዲኦሞ መጺኦም። ሕጂ እቶም ደቂ ኩናማ ረእይዎ። ውራይና እዩ፣ ክንመጽእ ኢና። ንሕና እምነትና ኣብ ኤርትራ እዩ። ስለዚ ምስ ኤርትራውያን ኮፍ ኢልና ክንዛተ ደኣ ድሌትና እንድዩ ኢሉና። እዚ ደኣ ባዕልና ክንውዶ ኢና ኢሎም ስጋብ ናይ ኩዕሶ ክልተ ጋንታታት ከይተረፈ ሂቦምና ረእይዎም። ሕጂ እቲ ህዝቢ ሲ ንለውጢ ትረእይዎ ማዕረ ክንደይ ድልው ኣሎ። እንታይ ደኣ ንቕድሚት መንኮርኮር ገይሩ ዝስሕበና ሓይሊ ተሳኢኑ ጸኒሑ። እቲ ስርዓት ኣብ ውሽጢ ኣትዩ ክስዕስዐሉ ጸኒሑ። ኣብዛ ናይ ደንበር መጺኡ ዝስዕስዐላ እንተኾይኑ ሓቢርና ክንርኢ ኢና እስኪ። እንድሕር እቲ ስርዓት ሰሊኹ ከበላሽወና ይኽእል እዩ ንብሎ መንገድታት እንድሕር ሃልዩ ኮይኑ ሓቢርና ክንርኢ ኢና። ንሕና እውን ትማሊ ምስኡ እንዲና ነይርና። ኣጸቢቕና ንፈልጥ ኢና። ኣመጻጽኡ ንፈልጥ፣ ስርሑ ንፈልጥ፣ ቋንቋኡ ንፈልጥ፣ ስቴቡ ንፈልጥ። ኣብ ቅድሚ ህዝቢ ግን ይጥሕሳ ዶ ህግደፍ ሓቢርና ክንሪኣ ኢና። ኣይክጥሕሳን እዩ ኣሕዋት። ብሊቭ ኦር ናት ኣይክጥሕሳን እዩ ኣብ ቅድሚ ህዝቢ። ተሓቢእኻ ዝግበር ህዝቢ ዘይሪኦ ዝግበር እንተኾይኑ ግን ይትረፍ ዶ ክጥሕሶ ሲ ባዕሉ ይመርሖ ከም ዝኾነ ንዓና ግሉጽነት ብዘይ ምጥርጣር ባዕሉ ይመርሖ ከም ዝኾነ እዩ ዘረድአካ ማለት እዩ። ባዕሉ እቲ ስርዓት ይመርሖ ኣሎ ማለት እዩ። እንድሕር ተሓቢእኻ ካብ ህዝቢ ተካይዶ ኣለኻ ኮንካ ማለት እዩ። ስለዚ ሕብረተሰብና ንቃልሲ ይደሊ ኣሎ፣ ህዝቢ ቃልሲ ይደሊ ኣሎ። እንታይ ደኣ ኮይኑ? ቃልስና ኣይዐረናዮን፣ መንገዲ ቃልስና ስለ ዘይዐረናዮ። ስለዚ ኣሕዋት ኩልኻትኩም ሰብ ዓቕሚ ኣለኹም ኣብዚ ገዛታት፣ ኩሉ ትኽእልዎ ተበልኩም ለግሱልና። ንሕና ተምሃሮ ኢና፣ ተምሃሮ ኢና፣ ኣብዚ ገዛ ንመሃር ሰባት ኢና። ኣነ ተምሃራይ ናይዚ ገዛ እየ እምበር ዓቕሚ ዘለኒ ኣይኮነን። ክሰርሕ ስለ ዘሊ ግን ክሰርሕ ከም ሰበይ እታ ዓቕመይ ዝብላ ክገብር ኣለኒ ከም ኤርትራዊ እምበር ዓቕሚ ሃልዩኒ ኮይኑ ይኮነ ገለ ሃልዩኒ ይኮነ ኣነ ንኸምኡ ዝበቅዕ ሰብ እውን ኣይኮንኩን። ዳርጋ መብዛሕትና ድሌት ስለ ዘለና እዩ ኣሕዋት። በዓል ዓቕምን በዓል ድሌትን እንተመፂኸ ማዕረ ክንደይ ክደፍኣና ከም ዝኽእል ከዓ ኣብ ግምት እትዎ። ስለዚ እቲ ትብልዎ ዘለኹም ፅቡቕ እዩ። ጎደሎታት ከይርከበና ኣሕዋት እንዳተኣራረምና እንዳተኣራረምና ሓገዝኩም ሲ ከድልዮ እዩ ማለት እዩ። እቲ ደገፍ ናታትኩም ከድልየና እዩ። Thank you. ሊዮን ማይክ ንዓኻ። ሊዮን ኣለኻ ዶ? ኣለኻ ዶ? ሊዮን፣ ሊዮን ማይክ ንዓኻ ኣለኻ ዶ? ሊዮን የለኻን። እድሪስ ባጎኒ ማይክ ንዓኻ። ኣለኹ ኣለኹ፣ ዳንተን ሓወይ ኣለኹ። መዓሎ ናጋሶኒ፣ ኣይትጥፋእ ኸዓ እታ ሰብኣይ ኣይትጥፋእ። እዋ እንታይ ኢኻ ትጠፍኣና ኣለኻ? የቐንየልና ፈንቅለወይ፣ ብጣዕሚ እቲ ትህቦ ዘለኻ ወይ እቶም ኩልኹም ነቨር ጊቭ ኣፕ ተማጋይሽ ትህቡና ዘለኹም ማዕዳ ኣነ የመስግኖ እየ። ብፍላይ ከዓ ስለምንታይ እየ ዘመስግኖ? ነዚ ናይ ደንቨር ጉዳያት ተተሓሒዝኩሞ ዘለኹም ሲ እቶም ጀነሬሽን ናተይን ናይ ዳንቶንን ኣይኮንኩምን። ወይ ቅድሚ ናጽነት ወይ ቅድሚ ድሕሪ ናጽነት ዝተወለድኩም እቲ ሃገር ትምልከተኩም ተካይድዎ ምህላውኩም ኣነ ብጣዕሚ እዩ ዘሕብነኒ። ፈንቅል ዓንተወይ ኣብቲ ዝዛረቦ ዝነበርካስ ኣብዚ ቦታ እዚ ነይረ ኢልካ ክትዛረብ ከለኻ እቲ ናትካ ወለዶ ኣበይ ምዃኑ ተረዲኤ እየ ማለት እዩ። ብጣዕሚ እዚ ኣገዳሲ እዩ ማለት እዩ። እዚ ናይ ደንቨር በዚ ሕጂ ንናጽነት ዝተቐበለ፣ ቅድሚ ናጽነት ዝተወልደ ይሳተፎ ከም ዘሎ ንዓይ ይሕብረኒ፣ እዚ ከኣ ይሕብነኒ። እቲ ኣገዳሲ ነገር እዚ ዘለናዮ ህሞት፣ እዚ ሕጂ ዘሎ ወለዶ ኤርትራ ክዋስኣሉ ኣለዎ፣ ክቕበሎ ኣለዎ ኢለ ስለ ዝኣምን እየ። ስለዚ እቲ ወለዶኻ፣ እቲ ጀነሬሽን ናትካ ኣበይ ከም ዘለኻ ካብቲ ትዛረቦ ተረዲኤ ኣለኹ። የቐንየልና፣ ብጣዕሚ የቐንየልና። ካልእ ኣነ ከንውሓልኩም ኣይደልን እየ ነቶም ኣጋይሽ። ዓንተወይ እንታይ ትብለና ነርካ? ፈንቅል ዲኻ ዋላ ነቨር ጊቭ ኣፕ? እዚ ናይ ደንቨር ላይቭ ከነመሓላልፎ ኢና ኢልካና። እዚ ብጣዕሚ ብጣዕሚ ኣገዳሲ ዝኾነ ነገር ኣቐሚጥካ ማለት እዩ፣ ወይ ኣቐሚጥኩም። ንተሓታትነትን ንግሉጽነትን ዘስተብህል ነገር ኢኹም ተቐምጡ ዘለኹም። ንሕና እዚ ደንቨር እዚ ላይቭ ከነመሓላልፎ ኢና ክትብሉ እንከለኹም ብጣዕሚ ብጣዕሚ ብዙሕ ቅድሚ ሕጂ ዘይረኣናዮ ነገር ተተኣታትዉ ኣለኹም። እዚ ኸኣ ምትእትታው ናይ ተሓታትነትን ናይ ግልጽነትን ናይ ደሞክራስን ስለ ዝኾነ፣ እዚኣ ኣነ ብጣዕሚ ተሓጒሰላ። ንእግረ መንገደይ ከቐምጣ ስለ ዝደለኹ እየ። ካልኣይቲ፣ እዚ ናይ ደንቨር ነገር ካብቲ ካልእ ፍልይ ዘብሎ ነገር፣ ተቓወምቲ ነርና እንዲና፣ ደለይቲ ፍትሒ እኮ ነርና ኢና፣ ግን ከዓ ደሞክራሲያውያን ክንከውን ኣይበቃዕናን ኢልኩም ከዓ ተቐምጥዎ ነርኩም ዓንተወይ። እዚ ከዓ ቨሪ ስትራይኪንግ ዝኾነ ነገር እዩ ንዓይ፣ ኢምፖርታንት ዝኾነ ነገር እዩ። ሓቅኹም እምበር ንሕና እኮ ደለይቲ ፍትሒ፣ ተቓወምቲ፣ ንባዕልና ደሞክራሲያውያን ክንከውን ስለ ዘይበቃዕና ጥራሕ እዩ እቲ ሽግርና ስጋብ ሕጂ ዝነውሕ ዘሎ ኢልኩም ከተቐምጥዎ ትእምቱ ዘለኹም ኣብ ቦትኡ ከም ዘሎ እየ ኣነ ነቲ ትዛረብዎ ዘለኹም ከስምረሉ ዝደሊ ዘለኹ። ትሕዙኒ እንተ ደኣ ኣሊኹም፣ እዚ ትዛረብዎ ዘለኹም ዓቢ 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 ነገር እዩ። ስለዚ እንታይ ኢኹም ትብሉና ትፍትኑ ዘለኹም በዓል ፈንቅል? እቶም ምንኣስ ምንኣስ ምንኣሰ ኢኹም ንዓይ ሕጂ ማለት እዩ። ንሕና ከም ደለይቲ ፍትሒሲ ደሞክራሲያውን ክበቅዕ ክንከውን ኣይከኣልናን ስጋብ ሕጂ። እዚ ደንቨር ከኣ ንዑ ዘንጸባርቕ እዩ፣ ንዑ ዝፍትሽ እዩ ኢልኩም ከተቐምጥዎ ከለኹም ኣገዳሲ ምዃኑ ነቲ ትዛረብዎ ዝነበርኩም ከስምረሉ ስለ ዝደለኹ ጥራሕ እዩ። ካልእ ኩናማ መና ክንመጽእ ኢና ኢሎምና ኢልኩም ዘቐመጥኩም ሕጂ ፈንቅል፣ እዚ ከኣ ኣነ እንታይ እሞ ክብለካ ፈንቅል፣ ቪቫ ንኩናማ እየ ዝብል። ኣብኡ መጺኦም ከም ህዝቢ ኤርትራ፣ ከም ብሄረ ኤርትራ፣ ከም ማሕበራዊ ጉጅለ ህዝቢ ኤርትራ መጺኦም ኣብኡ ጉዳይና እንታይ እዩ ኢሎም ምስቶም ካልኦት ማሕበራዊ ጉጅለታት ህዝቢ ኤርትራ መጺኦም ክዛረቡ ክዝትዩ እንተ ደኣ መሪጾም፣ ኣይ ቲንክ ንሕና እዚ ቅዱስ፣ ኣነ ቅዱስ እየ ዝብሎ። ከነተባብዖም ከኣ ይግብኣና። እታ ሳልሰይቲ ከንውሓልካ ኣይደልን እየ ፈንቅል ሓወይ፣ ወይ እቶም ኣጋይሽ ኣብዚ ዘለኹም። ኣብቲ ኣኼባኹም መቸም ናይ እንታይ ኢኻ ትብሎ እዚ ሓይሊ ዕማማት ኣለዋኹም፣ እንታይ ኢኻ ትብሎ እዚ ታስክ ፎርስስ ኣለዋኹም፣ ምናልባት ማለት እየ። ዝጽሕፉ ታስክ ፎርስ ኣለውኹም፣ ነቲ ጉባኤ ዘዳልዉ ሓይሊ ዕማም ኣለውኹም፣ ካልኦት ሓይሊ ዕማማት እውን ክህልዋኹም ይኽእላ እየን። ሕጂ ንምንታይ እዚኣ ዘምጻ ዘለኹ ፈንቅል? እዚ ኣብዚ ሎም መዓልቲ መጺኹም ዛዕባ ዝሃብኩምና፣ ርእይቶኹም ዝሃብኩምና፣ እቲ ኣምር፣ እቲ ህሞት ናይ ደንቨር እንታይ ምዃኑ ገሊጽኩምና ኢኹም። ብዙሕ ከኣ ርእይቶ ሂብኩም እዩ። My point is this. እተን ናይ ሓይሊ ዕማማት ወይ ታስክ ፎርስስ ነዚ ብዝሎም መዓልቲ ዝተዘረበ ነገራት ከንፀባርቆ ክኽእላ ኣለወን። ክልተ ሰለስተ መዓልቲ እዩ ተሪፊኩም ዘሎ ሕጂ። እዚ ኣብዚ ሎም መዓልቲ ዝተዘረበ እዘን ናይ ሓይሊ ዕማማት ዝበሃላ ኣምሽር ኣለዋኹም። ሓይሊ ዕማማት ብዘይ ሓይሊ ዕማማት ክትከይድ ኣይትኽእልን ኢኻ። ነዚ ብዝሎም መዓልቲ ዝተዘረበ ከንፀባርቆ ክኽእል ኣለወን። ተኣኪበን እንታይ እዩ ተባሂሉ ሎም መዓልቲ ኣብ ሕድሪ ጀጋኑ እንታይ ኢና ካብዚ ክንወስዶ ንኽእል ተባሂሉ ኣብ መቃርሖ ክኽእላ ኣለወን እተን ታስክ ፎርስስ ናታትኩም ንምባል ኢደይ ኣልዒለ። ግን ብጣዕሚ የቐንየልና፣ የቐንየለይ ኣነ ይብል ማለት እዩ። ብፍላይ ከዓ በዓል ፈንቅል እዞም እንተ ቅድሚ ናጽነት እንተ ድሕሪ ናጽነት ዝተወልዱ ነዚ ዛዕባ እዞም ክዛረቡ ይሕብነኒ እዩ። ምኽንያቱ ናተይ እምነት እዚ ብኤርትራ ዘሎ ህመት ነዚ ሕጂ ዘሎ ወለዶ ዝምልከት እዩ ዝብል መሰረታዊ እምነት ስለ ዘለኒ ጥራሕ እዩ። የቐንየለይ። መርሓባ ዳልተን ሓወይ መዓሎ ወዲአ ኣለኹ። ፈንቅል ሓወይ የቐንየለይ። ፈንቅል ማይክ ንዓኻ። ሊዮነ የለኻን። ፈንቅል ማይክ ንዓኻ። ስማዕ ኣለኻ ኣነ? ኣለኹ፣ ኣለኹ። ዳንቶን ኣለኹ። ስማዕ ኣለኹ ደ? ኦኬ፣ ሊዮነ ማይክ ንዓኻ። ስማዕ ኣለኻ። ኦኬ፣ ኣንተ ኣብያትኒ ጸኒሓ። ወል፣ ኣክቹዋሊ፣ ፈንቅል ሓውና ሰላም፣ ሰላም፣ ተወ፣ እቲ ዝግበር ዘሎ ናይ ደንቨር ኣዝዩ ዘሐጉስ እዩ። ብኩሉ መዳያት ክሪኦ ጸኒሐ፣ ብሓፈሽኡ ንኩሉ ኣሳታፊ ምዃኑ ጽቡቕ እዩ። ካብተን ዝበልካየን ቃላታት ኣዝየ ዝረኣኽወን ደንቐን፣ ኣብዚ ሰዓት እዚ መቃለሲ ኣካይዳና ክንቅይረሉ ዘለና ኣካይዳ እዩ። ዝሓለፈ እንድሕር ገምጊምናዮ ኣብ ቆሎ ጥጥቆ ይጠፍእ እዩ። ኣብ ቆሎ ጥጥቆ እንድሕር ጠፊኡ ምስኡ ዝነውሐ ሽግራት ፈጢሩ እዩ። ሓደ ከምቲ ሪኮንሲሊዬሽን ዘድልየና ከም ህዝቢ ተጻሕቲሩ እዩ። ቀይሕ መስመራት ተሓላሊፉ እዩ። ኣውራጃዊ፣ ዓዳውነት፣ ሃይማኖት ኩሉ ተፋሕንጢሩ እዩ። እሞ ሓደን ቅሙጥን ስርዓት ኣንጻር እንዳሃለና ከሎ ናብ ዘይተደለየ መገዲ ሓሸውየ ክንብል ጸኒሕና። ኣብዚ እዋን እዚ ነተን ናይ ውድባት ምንቅስቃሳት ኣብ ዘለዎ ገዲፍካ እሰን ናባኻ ክዓስላ ዝኽእላ ንሕና ኢና ናብ መስመርና ክነምፀን ንኽእል። ንሕና ኢና መኣዝን ከነትሕዘን ንኽእል። ስለዚ እቲ ናይ ደንቨር ዝግበር ዘሎ ጽቡቕ እዩ። ኣብዚ ዳንቶን ኣለኻ ዲኻ ወላ ስምዓ ኣለኹ ዶ የለኹን? ዳንቶን ነጢራትካ ኣላ። ኦኬ፣ ሓፈሻዊ እዚ ጉዳያት እዚ ንሕና ኢና ንዕአን ከም ካላሚታ መስሓቢ ንኾነ ንኽእል። እሳተን ክጽሕፋ ክእላ ኾና፣ ሰርሓ ክእላ ኾና፣ ግን ዝሓዝኦ ነገር የለን። ኣብዚ ጸናሕናዮ ናይ ፖለቲካ ምኻድ ናይ ዜሮ እዩ ጸኒሑ። ክንረዳዳእ ኣይከኣልናን፣ ክንደማመጽ ኣይከኣልናን። ብዙሕ ብዙሕ ዝኾነ ቴክኒካዊ ምኽንያት ናይቲ ስርዓት እውን ኣይደቀሰን። ስርዓት እውን ጎኑ ጎኑ ንምብትታንን ንምፍልያትን ዘእትዎ ዝነበረ ሓሸውየ ንዓና ንህዝቢ ነቲ ኣንጻሩ ከዳኽመልና ይጸኒሑ። ኣብዚ ጉዳያት እዚ ግን ደው ኢልና ኣለና። እንታይ ክንገብር ኣካይዳ መድረኽ መቃለሲ ክንቀይረሉ ንኽእል ባይታ እዩ። ኣብቲ ካልኣይ እተን ዝጠቐስካየን ሓፈሻዊ ዝኾነ ኣብኡ ከም ርእይቶ ክበካ ሪኮንሲሊዬሽን የድልየና እዩ። ይቕረ ይቕረ ኢልካ ክትጅምሮ ክትኽእል ኣለካ። ብዓዳውነት ተሰጋጊርና፣ ብሃይማኖት ተጠሓሒስና፣ ብኩሉ መዳያት ሓሊፍና ቆሊሕ ኢልና ነተን ኣለዋ ዝበሃላትና እውን ሽግራተን እንታይ እዩ ክንርኢ ጸናሕና። ስለዚ ነዚ ነገራት እዚ እንድሕር ተቃራሪብና ሽግር ናይ ነፍሲ ወከፍ ኤርትራዊ ከበሳ በሎ መታሕት ዘሎ እንድሕር ፈሊጥና መፍትሒኡ ጌርና ኣለና ማለት እዩ። እቲ ስርዓት እቲ ሓንትን እንኮን ድፈርሓ እቲ ሓድነት ህዝቢ ኤርትራ እዩ። ስለምንታይ ብሓድነት ህዝቢ ኤርትራ መጺኡ ንሓድነት ህዝቢ ኤርትራ ንኽሓደ ስርዓት ስለ ዝኾነ። ስለዚ ኣብዚ ጉዳያት እዚ ከም ርእይቶ ክበካ ዝኽእል ኣብቲ ቅድሚ ኩሉ ነገራት ምግባሩ እቲ ዝሓለፍናዮ መድረኻት እቲ ናይ ፖለቲካዊ ከይድታት ግደፎ። ኣብዚ ናይ ውድባት ትበሃል ስኽፍታ ክህልወካ የብሉን። እተን ውድባት ንሕና እንድሕር ሰሚርና ኣባና ክሰርሓ እየን ዝመጻ ደኣ እምበር ኣብኣተን ኢና ጽባሕ ንግሆ እቲ ህዝቢ እዩ ነታ ውድብ ከስርሓ ዝኽእል እምበር እታ ውድብ ነቲ ህዝቢ ተስርሖን እያ። ተወዲኡ እዩ፣ እዚ ዓይነት ጸወታ እዚ ተወዲኡ፣ ህዝቢ ኤርትራ ነቒሑሉ እዩ። ስለዚ በዚ መገድታት እዚ ንሕና መስመራተን ክንቅይረን ንኽእል፣ ንሕና ፖለቲካዊ ከይደን ክንቅይር ንኽእል። ኣብዚ ሰዓት እዚ ናይ ምቕያር እዩ። ሜላታትና ንቕይረሉ መገዲ እዩ። እዚ ኸድናዮ መገዲ እንታይ ስርቢሕና እንድሕር ኢልና ወላ ሓንቲ ዘርባሕና ነገር የለን። ናይ ዝተፈላለየ ዓይነት ርእይቶን ናይ ደገፍን ናይ ካልእን ይጸኒሑ። እቲ ሓንትን ኩነታት ዘሎ እዚ ኣብ ሕጂ ሰዓት እዚ እሞ ኸዓ ኣብዚ ሕጂ ናይ ፖለቲካ ምኻድ ኮይኑ ዘሎ ብወገን እዚ ስርዓት እዚ ዝገብሮ ዘሎ ናይ ፖለቲካ ዕጥራን ወይ ከዓ ፖለቲካል ፕሮስቲቱሽን ዝኸዶ ዘሎ ኣብ ኣስጋኢ ኩነታት ስለ ዝሃለና ህዝቢ ኤርትራ ብኩሉ ሓፈሻዊ ስእልታት እንድሕር ርኢኻዮ ወላ ኣብቶም ናቱ ደገፍቲ ዝበሃል እውን ናይ ዝን ምባል ደረጃ እዩ በፂሑ ዘሎ። ንፀባፀበሉ ሰዓት እዩ፣ ንእከበሉ ሰዓት እዩ። እንታይ ናበይ ንኸይድ ኣለና ደው ኢልና ከም ሰብ ንሓስበሉ እዩ፣ ከም ኤርትራውያን ንሓስበሉ እዩ። ኣብዚ ጉዳያት እዚ ነዚ ኩሉ ነገራት እዚ ክጥርፍ እንድሕር ኮይኑ ከም ርእይቶ እቲ ሪኮንሲሊዬሽን ዝበሃል ኣብታ እዋን እቲኣ እውን እቲ ዕርቂ ዝበሃል ይቕረ ይቕረ ናይ ዝበልካ ምኻድ ይኸድልየና። ኣብዚ እንድሕር ተጠርኒፍና ኣብዚ እንድሕር ተወዲኡ እተን ኩለን ብሄራትና እንድሕር ኣሳታፊ እንድሕር ኮይኑ ዓወትና ቀረባ እዩ። ነዚ ሓመድ ድበ ተሪፎ ዘሎ ስርዓት ከዓ ናይ መዓልታት ሕቶ እዩ። ስለዚ ነዚአን ክብል እየ ክሕዘኩም። Thank you so much. I hope ስኬጅዋለይ ዕሬ ተኣርኪበ ፅቡቕ፣ ተዘርኪበ ግን ኣብ ስራሕኩም ዓወትን ኣሳልጦን እምንየልኩም። ከም ትዕወቱ ከዓ ተኣማመን እየ፣ ተወይ ሓወይ። Thank you so much. እወ፣ ፅቡቕ ኣለኻ ኣብዚኣ ዝበልካያ። Thank you። ብጣዕሚ ፅቡቕ ኣይድያ ኣምፂኻ ኣለኻ። እቲ ሪኮንሲሊዬሽን ከድልየና እዩ ኣሕዋት። እቲ ሪኮንሲሊዬሽን ከድልየና ንብሎ ዘለና ከዓኒ እዚ ሰውራ ኤርትራ፣ ክልቲኡ ሰውራ ኤርትራ ብህዝባዊ ግንባር ይኹን ብጀብሃ ይኹን እዚ ናይዞም ዓበይቲ ኣሕዋትና ናይ ቃልሲ እዋናት ሃገር ኣምፂኡ እዩ። ሃገር ኣምፂኡ እዩ። ሃገር ኣምፂኡ እዩ። ኣብቲ ሜዳ ከዓኒ ጌጋታት ከዓ ሰሪሑ እዩ። ብይፍለጥ ኣይትፍለጥ ጌጋታት ተሰሪሑ እዩ። ሎሚ በዚ ዘለናዮ እዋን ክንግምግሞ እንከለና ኣነ ሎሚ ዝግምግሞ ዘለኹን እቲ ናብቲ ቃልሲ ክሕወስ እንከለኹን ወዲ 17 ዓመት እየ ተሓዊሰ እያ ነታ ቃልሲ ማለት እዩ። ኣነ ኣብ እዋን 90 እየ ተሰሊፈ። ወዲ 17 ዓመት ኣብቲ ቃልሲ ብረት ዓጢቐ። ኣብቲ እዋን ዝነበረኒ ኣተሓሳስባን ሕጂ ዘለኒ ኣተሓሳስባን በበይኑ እዩ። ስርዓት ኣብቲ እዋንቲ ንሓንጎለይ ሰሪቑ ከጋግየኒ ከም ዝኽእል ኣይጠራጠርን እየ ኣነ። በቲ እዋንቲ። ሕጂ ግን ክሓስቦ እንከለኹ ኣየጠራጥረንን ኣይከጋግየንን እዩ። ሓላፍነተይ ይፈልጥ እየ፣ ተሓታትነተይ ይፈልጥ እየ። ሕጂ ሓደ ነገር ክንገብር ተኾይና፣ ኣለኹ ዶ? ሓደ ሓደ እስኪ ጸሓፉለይ። ሕጂ ንሕና እንታይ ኢና ክንሓስብ ዘለና? ተጋግየ ይቕረ እየ ዝበለልካ ሰብሲ የሕዋት፣ ወላ ሓንቲ ኣይትብሎን ኢኻ። ጌጋ ዘይምእማን ጥራሕ እያ እታ ጸገም። ጌጋኻ ዘይምእማን እታ ጸገም። እቲ ዝተሓተ ክብሎ ዝኽእል ሲ ወዲ ባካሮ ርኢኹም ኢኹም። ኣነ ተጋግየ ይቕረ በሉለይ፣ ምስዚ ስርዓት እዚ ብምስርሐይ ጥራሕ ኢሉ። ርኢኹማ ዶ ናይ ብምሉኣ ህዝቢ ኤርትራ ርኢኹማ ዶ ልቢ ኣብ ልዕሊ ወዲ ባካሮ? ናይ ኩላህና ልቢ ኣብ ልዕሊ ወዲ ባካሮ ረስሪሳ። ሕጂ እቲ ሰውራ ናይዚ ክልተ ሰውራ እዚ ከዓ ነዚ ወለዶ ኣኺሉን ተሪፉ ዝሓስዮን ዘሎ ኣሕዋት ብትኽክል ተመዚንናዮ። ኣየነ እታ ሃገር ዘምፀት ኖ እታ ጌጋ ዝገበረት ኣብ ውሽጢ እቲ ሰውራ ማለት እዩ። በቲ ሃገር መፅያ በቲ ከዓ ጌጋታት ተገይሩ፣ ገጅፍ ጌጋታት ተገይሩ። ንሕና እንታይ ኢና ክንገብር ዘለና? ክነመዛዝን ጥራሕ እዩ ዘለና ኣሕዋት። ክነመዛዝን በቲ ዝሓለፈ ጥፍኣት ዶ ክንዛረብ ይሕሸና ወይ ንዕኡ ዝጉህን ብኡ ዝተበደሉን ስድራ ክሒስና ነዚ ሕጂ ዝጠፍእ ዘሎ ኣብ ባሕሪ ጠጠው ክነብሎ ይሕሸና? ነዚ ብሕጂ ዝመፀና ዘሎ ጥፍኣት፣ ነዚ ብሕጂ ዝመፀና ዘሎ ሓዊ ጠጠው ክነብል ይሕሸና። ነዚ ጠጠው ክነብል ይሕሸና። ንዝተጎድኡ ስድራ ከዓኒ ክሒስካ እቲ ናትዮም ዓንድታት ነዚ ሃገር እዚ ክብርታት ዘምፀ ስለ ዝኾነ እቲ ዝግብኦ ክብሪ ኣቐሚጥካ ነዚ ወለዶ እዚ ምድሓን ይሓይሽ። ሕጂ እዚ ወለዶ እዚ ይጠፍእ ዘሎ ሕጂ ናይዚ ወለዶ ጥፍኣት እዚ ከዓኒ እቲ ሜዳ ዝተገብረ ገበናት እዩ። ካልእ ምኽንያት የብሉን። ዲሞክራሲ ዘይመትከሉ እዩ ንሱ እዩ። ሕጊ ምጥሓሱ መትከሉ እዩ ንሱ እዩ። ናይዚ ኩሉ ነገራት ንሪኦ ዘለና ንሱ እዩ። በዚ ናይ ዲሞክራሲያዊ መስመር ሒዝና ኣለና ንብል ዘለና ከዓኒ ከስምረና ዘይከኣለ ንሱ እዩ። ካብዚ ተሓቢእናዮ ዘለና ድፋዕ እዚ ክንወፅእ ኣለና። ሕጂ እቶም ኣብ ፍትሒ ዘለና ኣብ ሰውራ ተሓስቦ ዝነበርካን ድሕሪ ሰውራ ተሓስቦ ዝነበርካን ደቂ ሰባት ብመረዳእታ ገምጋም ሂቦም እንተቐሚጦሞ ፀገም ዘለዎ ኣይኮነን። ከምዚ ኣነ ዝበልክዎ እዩ። እታ ወዲ 17 ክወፅእ እንከሎ ዝነበረት ሓንጎለይ ኣብ ሽዓ ምተጋገኹ ይብል ብዘይ ቀልዓለም። ቅተል እንተዝብለኒ እውን ነቲ ሰውራ የድሕን ኣለኹ ክብል መቐተልኩ ነይረ። ሕጂ እንተዝብለኒ ግን ኣይገብሮን፣ ኣይገብሮን። ካብ ኤርትራ ክወፅእ እንከለኹ ንኢትዮጵያ ብሰንኪ እዚኣ ወፂአ ኣነ። ብሰንኪ እዚኣ ኣሕዋት ወፂአ። ካልእ መዓልቲ እውን ክንትንትና ንኽእል ኢና። ህይወት ደቂ ሰባት ከድሕን ክብል እየ ወፂአ ኣነ። ክገርመኩም ናብ ሞት ዘፍርዶም ሰባት ነይሮም። ሓደ ኣብዚ ኣሎ፣ ኣብዚ ኦሃዮ ኣሎ ኦልረዲ። ብፆተይ ንኸይጠፍኡ ክብል ናታቶም ምክልኻል ክገብር ክብል እየ ኣነ ኣብ ታርጌት ኣትየ። ኣብ ሓያል ክርክር እንዳሃለዉ ከዓ ገዲፈዮም ወፂአ ኣነ። ወዲ መምህር፣ ወዲ መምህር ነቲ መራሒ ብርጌደይ ንጀማል እዛ ጉዳይ እዚኣ ጉዳ ተውፅኣ ተባሂሉ ኣብ ዓሰብ እንከለኹ ማለት እየ ኣነ ብጣዕሚ ጥንቀቕ ነይረ። ካብ ኣፍ ገዛይ ብዙሕ ኣይንቀሳቐስን ጀሚረ ነይረ ኣነ። ፃውዒት እንድሕር ጀሚራ ሞተይ ዘይተርፈኒ ካላሽን ኣልዒለ እታ ናይ መወዳእታ ፍጻሜ ዝብል ኣብ ሓንጎለይ ኣስፊረ ነይረ። ካባይ ኣይኮነን እቲ ድኽመት፣ ንብጾተይ ከድሕን ክብል እየ። ንብጾተይ ሕሊፈ ተሂበዮም ከዓ ከም ዝርሸኑ ከዓ ኣይጠራጠርን ነይረ ኣብታ ሰዓት እቲኣ። ግን ኦፖርቹኒቲን ዕድልን ምስ ረኸብኩ ከዓ ተጠቂመላ ኣነ። ስለዚ የሕዋት ንሕና ሕጂ ንዘሎ ንኽነድሕን ክንብል ንኹሉ ሪኮንሲሌሽን ከድልየና እዩ። ኣብ ደንበር ከዓ ቀሺ ፀዊዕና ኣለና፣ ሸኽ ፀዊዕና ኣለና። ኣትሊስት ብኦም ክንከፍቶ በቲ ንኣምነሉ ቤተክርስትያንን በቲ ንኣምነሉ መስጊድን ብጸሎትን ብምስጋድን ጌርና ክንጅምሮ ተባሂሉ ሸኽን መስጊድን ሸኽን ቀሽን እውን ፀዊዕና ኣለና ማለት እዩ። ሕጂ ብዛዕባ ዝሓለፈ ክሳራታት ክንፅብፅብ ማለት ብዛዕባ ዘሎ ክነጥፍእ ኢና። ብዛዕባ እዚ ዘሎ ኢና ክነጥፍእ። ስለዚ ብሰንኪ ሓደ ሰብ ሃገር ኣብ ብዙሕ ጌጋ ኣትያ እያ። ብሰንኪ ሓደ ሰብ ደም ናብ ኩሉ ገዛ ሰንሰለት ሒዛ በፂሓ እያ። እዚ እዩ ክንፍውሶ። እዚ ልዕሊ ዓቕመይ እንድዩ ኣነ፣ ግን ሪኮንሲሌሽን ዘድልዮ ኢለ እየ ዝኣምን። ኣነ እውን ኣይተጎዳእኹን ኣይብልን እየ። ኣነ እውን በፂሕኒ ክኸውን እዩ እቲ ጉድኣት። ከም ሰበይቲ በፂሕኒ ክኸውን ይኽእል እዩ እቲ ጉድኣት። ኣይበፅሐንን ክብል ኣይክእልን እየ። ዘይበፅሖ ገዛ የለን ደም ይብለኩም ኣለኹ። ኣብቲ ናይ መንካዕ ሲ ደሃብ ፍስሃፅዮን ሲ ንዓይ ሓፍተይ እያ ንዓይ፣ ዋላ ሓውቦይ እያ። ንደሃብ ቀቲልኩማ ኢለ ድየ ሕጂ ክቐትል ዘለና ኣነ? ወይ ንዓኣ ታሪኻዊትን ሕብንትን በዓልቲ ዕላማ ምዃናን ኣሚኑ ዘሎ ህዝቢ ኣድሕን? እዚኣ ክመርፃ ዘለና። ፈንቅል ኣብ ማይክ የለኻን። ፈንቅል ወዲቕካ ኣለኻ። ሰምዓኒ ኣለኻ? ፈንቅል፣ ፈንቅል ትስማዕ የለኻን፣ ኣብ ማይክ የለኻን። ስማዕ ዘለኹ ኣነ፣ ስማዕ ኣሎ ናተይ ማይክ። ንላዘብ ስማዕ ኣለኹ ኣነ። ቴንክ ዩ ፋታ። ፈንቅል፣ ፈንቅል ወዲቑ። ፈንቅል ሕጂ መፂኻ ኣለኻ። ሕጂ ወዲቕካ ኣለኻ ፈንቅል። ፈትና እንደገና። ፈንቅል ስማዕ የለኻን ፈንቅል። ፈንቅል ክቡር ሓው ትስማዕ የለኻን። ፈንቅል የለኻን። ፍቕሪ ጥዑም። ኦኬ፣ ፈንቅል ስጋብ ዝመጽእ እስከ ኔቨር ጊቭ ኣፕ ሓዛ። ጃስት ኣብ ሪዮ። You are the same. ኣብ ሪዮ ማይክ። ኦኬ። Thank you. ኣነስ እቲ ዝበሃል ተባሂሉ እንዲ ኩሉ ዳርጋ ተባሂሉ እዩ፣ ባዕልኻትኩም እውን ትብልዎ ኣለኹም። ነቕርብ ከዓ ስራሕ ስለ ዘላትና ክንከይድ ስለ ዝኾንና፣ ኣብቲ ናይ ሓገዝ እንተኸድኩም ብጣዕሚ ፅቡቕ ነይሩ። እቲ ሰብ ዓቕሙ ክገብር፣ ኣብቲ ናይ ወፈያ ዳሕራይ ከዓ ኣብቲ ርእይቶታት ኩሉ እውን ክንህሉ ኢና። ግን ሰዓት ድሕሪ ሰዓት ኣኼባ ስለ ዘላትና፣ እታ ሽሙ ተገይርኩምልና ፅቡቕ ነይሩ። ኣብቲ ናይ ሓገዝ ተንኸይድ ሕጂ እቲ ዝበሃል ዝግብኦ ኩሉ እቶም ዓበይቲ ኣሕዋትና ወይ ድማ መሳቱና ክብልዎ ፀኒሖም እዮም፣ ወይ እቶም ኩሉ ሰብ ማለት እየ፣ ክግበር ዘለዎን ገለን ብሓፈሽኡ ገልፅዎ ፀኒሖም እዮም። ኣብ ሓደ ፒክቸር ኢና ኩላህና ዘለና። ስለዚ ኣብታ ናይ ሓገዝ ደንተን እንተንኸይድ እታ ዝሓሸት ነይራ ሕጂ፣ ምክንያቱ ግዜ የብልናን። ኣብ ሓንቲ ቦታ ሓንቲ ኣኼባ ኣላትና ኩላህና መውፃእና ክተርፈን ሕጂ እሞ ኣብ ሓገዝ ተንኸይድ ፅቡቕ ነይሩ በሃላይ እየ። ደንተን ንዓኻ። Thank you, never give up። እሞ ኣሕዋት ኩሉ ሰሚዕኩሞ ኢኹም። ሕጂ ኩሉ ተዘርበ እቲ በብዓቕምና ፈይፈይ ፈይፈይ ምባል ጃስት ከምዚ ሕጂ never give up ዝበሎ እቲ ኣገዳስን እቲ ዓንዲ ሕቆ ናይ ዝኾነ ይኹን ስራሕ ገንዘብ ስለ ዝኾነ ሰብ በብዓቕሙ ፈይፈይ ከብል ኣለዎ በብዓቕሙ። ብዝተረፈ እቶም ክትዛረቡ ትደልዩ ወይ ሓሳብ ዘለኩም ይስማዕ የለኹም? ይስማዕ የለኹም? ድምፂ የለን? ድምፂ የለን ድዩ? ይስማዕ የለኹም? ኦኬ። እሞ ሰሚዕኩሞ ኢኹም። ሕጂ እቲ ተዘርበ ኩሉ ነገር ተዘሪቡ እዩ ዘሎ። እቲ ሕጂ እቲ ናይ ነቲ ዝስራሕ ዘሎ ስራሕ ብኣግባብ ኣብ ልክዑ ንክበፅሕ ኩሉ ግዜ ፋይናንሻል ሓገዝ ስለ ዘድልዮ ኩላትና በብዓቕምና በብንኽእሎ በቲ ተዋሂቡ ዘሎ ኣካውንቲንግ ድዩ ፔይፓል ድዩ ኣብዚ ፈይፈይ ክተብሉ ትዕደሙ ኣለኹም ክቡራት ኣሕዋት። ኣብዚ 108 ሰባት ኣለና። Just you are asked to donate, yeah. Dantu. Yeah. I will donate $100. ኦኬ፣ ብራቮ። ኦኬ፣ ተሾመ፣ ተሾመ $100 ኢሉ ኣሎ። ኦኬ፣ thank you, thank you, thank you ተሾመ። ተሾመ $100። Thank you. ኦኬ፣ ኔክስት። ተሾመ 100 ኢሉ ኣሎ። ካልእ ዶኔት ዝገብር ሰብ ተሎ ንላዘብ። Thank you ንላዘብ። ንላዘብ ድማ ንላዘብ ኣለ፣ ንላዘብ ኣለ 50፣ 50 ዩሮ ኢላ ኣላ። ቴንክ ዩ ንላዘብ። ኔክስት፣ ኔክስት ኣሕዋት፣ ኔክስት ኣሕዋት፣ ኔክስት። 100 ኢሉ ኣሎ። 50፣ 150። ተሾመ 100 ኢሉ ኣሎ። ንላዘብ 150፣ 150። Who is next? ኣስቴር። ቴንክ ዩ ኣስቴር። 85,000 ክሮና ኢላ ኣላ። ክሮና ሰዲደ ኣለኹ ኢላ። You are welcome. ቴንክ ዩ ኣስቴር። ኣስቴር 1,000 ክሮና ሰዲዳ ኣላ። ቴንክ ዩ ኣስቴር። ኔክስት። ፈይ ፈይ ኣብሉ። እዚ ሃሴና ኣይኮነን እኮ፣ እዚ በብቁሩብ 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 ንዓና ጨና እዩ። ግና ክእከብ ከሎ ብዙሕ ገንዘብ እዩ ዝኸውን። Who is next? Who is next? ኩሉ ሰሚዕኩሞ ኢኹም። እቲ ሽግር ብ100 ቅርሺ፣ ብ50 ቅርሺ፣ ብ200፣ ብ1,000 ቅርሺ ዝፍታሕ ኣይኮነን። It's very important. እወ፣ ተሾመ፣ ተሾመ 100 ዶላር ይብል ኣሎ፣ 100 US። ንላዘብ፣ ንላዘብ 50 ኦይሮ ኢልክለኺ፣ ኦኬ። And ኣስቴር ኦልሬዲ 1,000 ክሮና ኢላ ኣላ። ክሳዕ ሕጂ ዝረኣኽዎ። ንላዘብ ድማ ንስኺ መዝግቢ እስከ ንስኺ ድማ ብወገንኪ። ስለዚ ኩሉ እዚ ነገር እዚ ኣብቲ ተዋሂቡ ዝነበረ ኣድራሻ ክኸይድ ማለት እዩ። Who is next? ኣሕዋት፣ እዚታት ኩሉ እዚ 50፣ 100 እዚ ገንዘብ ኣይኮነን። ኩልኹም ኣብ ዘለኹም ኣብዚ 106 ሰባት ተሪፍና ኣለና ሕጂ። እዚ ፈይፈይ ኣብሉ እስኪ፣ ፈይፈይ ኩላትና ንረአ ስለ ዘለና። ክሳብ ሕጂ ኣነ ዝረኣኹዎም ሰባት እንተልዮም ተሾመ and ንላዘብ ጥራይ እዮም። ኣስቴር ድማ ኦልሬዲ ነቲ 1,000 ክሮና ሰዲዳቶ ኣላ ማለት እዩ። እዚ ዝዋፃእ ገንዘብ ንደነባ፣ ኣብ ደነባ ንዝግበር ነዚ ዘለኹሞ ነዚ ሕጂ ካብዚ ኩሉ ትሰምዖ ዝነበርኩም፣ ካብዚ ኩሉ ኣውያት፣ ካብዚ ኩሉ እስቲ እታ ዓድኹም ሲ ኣብ ክንዲ unconstitutional፣ constitutional፣ unparliamentary ዘላ ፓርላሜንታሪ ዴሞክራቲክ ዝኾነት ሰብ ተሓጉሹ ዝነብረላ ሃገር ንክትከውን ሓደ ዓይነት ለውጢ ንክመፅእ ተባሂሉ እዩ። ስለዚ all this makes ንዝኾነ ይኹን ሰብ ይሕመኒ እንጂ ፈይፈይ እንተበልኩም ፅቡቅ እዩ። ዘመን 94 ናይ ምንታይ እዩ? It's a good question. ናይ ምንታይ እዩ? ኣይነበርካን ትኾን፣ ኣብዚ ኣቲኻ ትኾን። ኣብ ደነባ ንዝግበር ናይ ኤርትራውያን ኣሕዋት ምትእኽኻብ ንዴሞክራሲ ንፍትሒ ኣብ ኤርትራ ጸረ ዲክታቶር፣ ኮንስቲቱሽናል ሃገር፣ ፓርላሜንታት ሃገር ዝኾነት፣ ዓዲ ሕጊ ዝኾነት ሃገር ንክትመፀልና ዝፅዕሩ ኣሕዋት ኣብ ዩናይትድ ስቴትስ ኦፍ ኣሜሪካ ኣብ ደነባ ስለ ዘለዉ ንዓታቶም ነቲ ዝገብርዎ ምብጋሳት ፋይናንሻል ሓገዝ ስለ ዘድልዮም ንዕኡ እዩ እቲ መዋጮ ዝበሃል ዝግበር ዘሎ። ዘመን፣ ተስፋ ገብር ተረዲእካ ኸውን። ሶ ኣሕዋት፣ what next? ሕጂ እንታይ ንግበር? እንታይ ኦሮማይ ኢኻ ዘለኻ? ዋርሳይ ኢልካ ኦሮማይ፣ እንታይ ኢኻ ኦሮማይ ትብል ዘለኻ? ዋርሳይ 112 ባድ ኤግ፣ እንታይ ኢኻ ኦሮማይ ትብል? እዞም 100 ኣሕዋትካ ኦሮማይ ትብሎም፣ ከለዉ የለውን ትብሎም፣ for the sake of one man፣ ዋርሳይ 1222 ኦሮማይ ትብል። ብኦሮሞ ተሓረድ፣ ድሁል። ፕሊዝ ፈይፈይ ኣብሉ እስኪ። ንላዘብ፣ ንላዘብ እስከ ደይብ እስኪ ተዛረብ ማይክ። ንላዘብ ወይ ኣስቴር፣ ንላዘብ ማይክ ንዓኺ። ንላዘብ ኣለኹ ዶ? ንላዘብ ማይክ ሓዝያ። ኦኬ። ማይክ ንዓኺ ንላዘብ። ሰናይ 10፣ ዌልካም። ንላዘብ የለኽን ኣብ ማይክ፣ ማይክ ሓዝያ። ኣስቴር ዊን ኢድካ ሓፍ ኣብሊ። ኣብዚ እኮ ብዙሓት ኢኹም ዘለኹም፣ እንታይ ኢኹም ኩላ ደፈጣ ጌርኩም? ሕጂ 104 በፂሕና ኣለና፣ 104። You are welcome ሰናይ። ሰናይ። ንላዘብ የለኽን ኣብ ማይክ። ንላዘብ የለኽን? ክዛረብ ዘለኩም ዶ? ኣብ ማይክ ሒዙ እንታይ ኣለኩም? ኣብቲ ቁም ነገር፣ ኣብቲ እንታይ እዩ እቲ ዛረብ ዘለኩም? እንታይ እዩ ዘፍርሓኩም? እወ፣ ንስኻ ፖርቱጋል ዋዛ ናይ ፖርቱጋል ዓጂቡካ፣ ናይ ፖርቱጋል ትዛረብ። ከም ማይ፣ ማይክ ንዓኻ። ያ፣ ኣነ ኸ ኣብዚኣ ሲ፣ ማይክ ንዓኻ ከም ማይ። ስጋብ 4000 ገለ። ከም ማይ፣ ማይ ንዓኻ። በፂሕና ኣለና። ስማዕ ኣለኹ እንዴ? ወ፣ ስማዕ ኣለኻ። ስማዕ ኣለኹ። ምናልባት እዞም ሰባት ሲ ዘረባ ጥራይ ድዮም ዋላ ንሶም ከ ከፊሎም እዮም? ምናልባት ሕቶ ከይህልወኩም ከምኡ ዝብል። ኣነ ብርእሰይ ስጋብ ኣርባዕተ በፂሐ ኣለኹ፣ 4000 ማለት እዩ። ነዚ ነገር ክዕወት ካብ ጅባና ማለት ንረኽቦ ንምለሰልና ኸውን እዩ፣ ኣይምለሰልናን ዘየገድስ፣ ከምኡ ኢልና ሕሊፍና ስለ ዘለና፣ ደሓን ሎሚ ኸዓ 100 ቅርሺ ክውስኽ እየ፣ just ብርታዕ ንኹሉ ዘረባ ጥራይ ኣይኮናን ክብለኩም ኢለ እየ ማለት እዩ። ምናልባት ብዙሓት ስለ ዘይትፈልጡ ከይትህልዉ ንኸምኡ ኢለ እየ። So፣ ኣሕዋት፣ እዚ ንጅምሮ ዘለና ባይታ ንኹልና ከስርሕ ሽግርና መፍትሒ ክኸውን ኢልና ንፍትኖ ዘለና ማለት እዩ፣ ከም ተራ ኤርትራውያን። ስለዚ፣ ያ፣ ትኽእልዎ ግበሩ ደሓን፣ ግን፣ ከም ዝበሃል ዘሎ፣ እንዳተሓጋገዝካ እያ። ምክንያቱ ሓደ ሰብ ሓንቲ ገዛ በይኑ ክስከማ ጸገም እዩ፣ ብዙሓት ግን ኣይትርዳእካን እያ። So, thank you. ኣለኹ ዶ? ሓደ ሓደ እስኪ ጸሓፉለይ። ኣለኻ፣ ኣለኻ፣ ኣለኻ ፈንቅል፣ ዌልካም። ዳንቱ፣ ዳንቱ። ያ፣ ያ። ዋላ ነዞም እንደመር እውን ኣብ ግምት እትዎም ኢኻ። ኩሎም፣ ኩሎም እዞም እንታይ ኢለካ መሰለካ፣ እንዳፈራሕና እንዲና ኣለካ። እቲ ኣብ ኩሉ እኮ እንዳፈራሕካ እኮ እዩ ኮይኑ ዘሎ። እቲ ኩሉ ክትዛረቦ ትማሊ ትማሊ ሎም ዝበልካ ስኒ፣ ንሕና እኮ እዛ ዘለና እዞም ኣብ 100 ዘለና እኮ ብዙሓት ኢና። Only seven people ሾክ ክገብሩላ ይኽእሉ፣ ነዚኣ ሙቭ ክገብሩላ፣ ነዛ ግሎብ ክገብሩላ ይኽእሉ። Even one man ነዛ ዓለም ኣንቀሳቒስዋ እኮ እዩ። I don't want to call his, to mention him። ግን 100 ሰብ ኣብ ዘሎ እኮ ብዙሕ ሰብ እዩ። ያ፣ ኦቨርናይት እንታይ ኣጋጢሙ ኣሎ፣ እንታይ ኮይኑ ኣሎ፣ unconstitutional country፣ parliamentary presidency ዘይብሉ፣ ብዘይ ኣግባብ ትእስር ትቕጥቀጥ፣ ኣብቲ ናይ ክግበር ክበሃል ከሎ ግን ከምዚ ትሪኦ ዘለኻ እንዲ ኮይኑ። Silent majority, no action, only reaction. Reaction is slavery. Slavery እኮ እዩ reaction። Action ግን it solves everything። ሓደ ነገር የምጽእ ማለት እዩ። እንታይ ክንብሎም ኢልካ፣ ንሕና ንኩሎም ኢና ንብሎም ዘለና ንሕና። For the sake of home። እወ። ያ፣ ነብስኻ ወንን፣ ነብስኻ ወንን ሓራ ውጻእ ኢኻ ትብሎ። እንደመር ካብ ትበሃል ብዶክተር ኣብይ። እወ። ሹር። በዓል ጴጥሮ፣ በዓል ድሩዕ፣ በዓል ብርሃነ ገረዝግሄር ምስ ወያነ ሰሪሖም ይብልዎም ነይሮም ሲ። እሞ እንዳ ወያነ ገዛ ከይዶም ዘይፈልጡ፣ ሎሚ ባዕላቶም ከይዶም እቲ ገዛ ነው። ሕጂ ኸ እንታይ ክበሃል ደኣ ኣሎ? ኖ፣ ፈንቅል እንታይ እንታይ ስጋብ ሕጂ እኳ እቲ ፓራዶክስ ዝኸውን ዘሎ እኮ፣ እቲኦም ኩሎም እቶም ኣብ ዘለዉ ሰባት እኮ፣ እዚ ከሎ ዓበይቲ ሰባት ኣለዉ፣ ዝሩም ዚነ ዝሩም ዘካይዱ ብዙሓት ኣለዉ፣ ብዙሓት በዓል ኤነርጂያ፣ በዓል ዲስ ወገን፣ በዓል ተኽሉ መሓሪ፣ ከምዚ ስኻ ትማል በካ። እቲ ዘሎ ፓራዶክስ እኮ እንታይ እዩ? እቲኦም ኩሎም ኣብዚ ሩማት ኣለዉ፣ ካልኦት ሩማት ደገፍቲ ናይቲ ገዛኢ መንግስቲ ኣብ ኤርትራ ዘሎ ዲክቴተር፣ ስጋብ ሕጂ እውን ኣንጻር ተጋሩን ኣንጻር ወያኔን እዮም ዘለዉ። But the government of Eritrea ኣብ ከምኡ የለን። ኣብ ስጋብ ቦርደር ኣየድልየናን እዩ። ስጋብ ክንደይ ነገራት ኣሎ። ሕጂ እቲ ዝገርመካ እቲ ናትና ህዝቢ ሲ የጠራጥረካ እዩ። ሓደ ሓደ ግዜ are we nation ክትብል የጠራጥረካ፣ ብዙሕ የጠራጥረካ፣ ይገርመካ እዩ። ሓደ ሰብ እዚ ፈሪሑ እንታይ ድዩ መሲሉካ? እዚ ዶክተር ኣብይ ዋላ እንተመፀሲ እቲ ኣብኡ ዝፀንሐ መንግስቲ እኮ እዩ ዝመርሕ ዘሎ። እቲ ኢህኣዴግ እዩ ዝመርሕ ዘሎ ሕጂ እውን። ተረዳ? እወ። ሕጂ ፍሉይ ዝመፀ ነገር እኮ የለን። እቲ ፓርቲ እዩ ዝመርሕ ዘሎ። እቲ ኢህኣዴግ ዝበሃል ፓርቲ ንሱ እዩ ዝመርሕ ዘሎ። እንታይ ደኣ ክገብሩ ደልዩ ኣለዉ ንሳቶም? ያ፣ እቲ ከምዚ ንወያነ ካልእ ሰብ ኣምሲልካ እዚ ዶክተር ኣብይ ከዓ ካልእ ክተምስሎ እዩ ገይሮም ዘንፀባርቕዎ ዘለዉ ማለት እዩ። ግን ንሱ እቲ ዜርካ ዜርካ እቲ ኢህኣዴግ እዩ ዝመርሕ ዘሎ። ሕጂ እቲ ትማሊ ምስ ፀላኢ ሰብ ወያነ ሰሪሑ ዝብል ነበረ ኣካል ሲ እቶም ሰባት ኣብ እንዳ ወያነ ዘይተረኣዩ ሲ ሎሚ ባዕላቶም ኣብ እንዳ ወያነ ተራእዮም ነቶም ሰባት። ሕጂ መን እዩ ምስ ፀላኢ ዝሰርሕ ነይሩስ ኣብኡ እንከሎ ብሩህ እዩ ማለት እየ። እወ ፈንቅል እንታይ መስለካ ክቡር ፈንቅል፣ እቲ ዝገርመካ ስጋብ ሕጂ ክሳብ ንረባረብ ኢና ነርና ንሕግዝ፣ ሓንሳብ ሓንሳብ ማእከላይ መስመር፣ ሓንሳብ ሓንሳብ መንግስትና ክንብል ከምዚ ከምዚ። እቲ ዝገርመካ ግን ንወያነ ንትግራይ ቀኒሽካ ነቲ መዳውብቲ ኤርትራን መጻምዲ ኤርትራን ዝነበረ መጻምዲ ገድሊ ኤርትራን ዘበድ ኤርትራን ጎረቤት ኤርትራን ዝኾነ ንተጋሩ ቀኒሽካ ነምሓሩን ንኦሮሞ ደሚርካ ዝመጽእ ሰላም ፈጺሙ ፈጺሙ ኣብ ዝመጽእ ዘሎ 100 ዓመት የለን። ምክንያቱ ፍሉጥ እዩ። እቲ መንግስቲ ግን ሕጂ እቲ ኢህኣደግ ዝበሃል ናይ ሲዳሞ ፓርቲ፣ ናይ ኦሮሞ ፓርቲ፣ ናይ ኣምሓራ ፓርቲ፣ ናይ ትግራይ ፓርቲ ኣርባዕተ ኮሊሽን ገይሮም ብትሽዓተ ፌደራል ስቴት ዝመሓደሩ ሰባት እዮም። እዚኦም ትሽዓተ ስቴት እዚኣቶም ፌደራል ሎሚ ከም ዝሰማዕኳ እታ ኣፈ ጉባኤ ናቶም ኸይርያ ኢብራሂም ትበሃል ትዛረብ ነይራ። እዚኦም ንርእሶም እቶም ወያነ ዝበሃሉ ኣብቲ ፌደራል ሲስተም ናታቶም ኣብቲ ፌደራል ፓርላመንት ስለ ዘለዉ ንዝኾነ ይኹን ኣብይ ኣሕመድ ዝዛረቦን ዝገብሮን ንሳቶም እዮም ዝውስንዎ። ግን እዚ ህዝቢ እዚ ግን ይብለካ ኣሎ። ሕጂ ብዚ ዋዛ 2018 ወያነ is dead already ይብለካ ኣሎ። ሕጂ ዝገርመካ ንሱ እዩ። ናትና ህዝቢ ይገርመካ እዩ። ስለምንታይ ከምዚ ዓይነት ከም ዝኾንና እውን ኣነ ገርመኒ እዩ። ስለምንታይ እውን እቲ ንነፃነት እቲ ህዝቢ ኤርትራ ተሲኡ ተላዒሉ ከይዱ፣ why Eritreans they fought for the worst, why not for good? ስለዚ ብዙሕ ነገር እዩ ዘሎ። I hope እብለካ ግን እቲ ዲክታቶሪያል ሲስተም ኣብ ኤርትራ ቀልጢፉ ክጠፍእ እዩ ድማ። እወ፣ እቲ ገመድ በዓሉ እንዳፀበበ መፅእ ኣሎ፣ እንዳፀበበ መፅእ ኣሎ። ግን በቲ ሓደ ክተስተውዕለሉ ኣለካ፣ እዚ ሓደ ተመን ስለ ዝኾነ ሓደጋ ክወድቀካ ክእል እዩ። እንታይ ክገብር ከም ዝኽእል ኣብ ግምት እቲኻ ምድላዋት ናትካ ሆምወርክ ምስራሕ ከድሊ እዩ። So ንሱ ከምዚ ክገብር ኢልና ስጋብ ንፅበስ እቲ ናህና ሆምወርክ ሰሪሕናዮ ክንፀንሕ ጥራሕ እዩ ዘለና ብዝበለፀ ማለት እዩ። Yes, Thank you. Right. You are welcome. ኦኬ፣ ሕጂ ኣለኹ በል፣ ኣለኻ ዶ? ኣለኹ በል እስከ ማይክ ንዓኻ። መግዛእቲ ዋዛ 2018 እስከ ማይክ ሒዝካ ንዓደይ ተዛረብ። መግዛእቲ ወያነ ኣብቂዑ ኢልካ እስከ ንዓደይ ተዛረብ። ሕጂ ኣብ ምውፃእ ኢና ዘለና። እቶም ክተዋፅኡ ደልዩ እስከ ዋፅኡ። ኣለኹ በል፣ ኣለኻ ዶ? ኣዱሊስ 61 ሓቢቢ ኣብሽር፣ እንኳዕ ደሓን መጻኻ። ሕጂ ኣብቲ ናይ ቁሩብ እንተ 30 እንተ 20 እንተ 50 እንተ 100 ኣብቲ ናይ ሕጂ ዝኸይድ ዘሎ ምውፃእ ተዋፅኡ ሰባት እስከ ፈይፈይ ኣብሉ። ቺርስ፣ thank you። ቺርስ ድማ 100 ቅርሺ እዩ ኣሎ ሕጂ። ቺርስ ድማ 100 ቅርሺ እዩ ኣሎ። Thank you ቺርስ። ቺርስ 100 US። ኣለኹ በል ክትዛረብ ደሊ ኢኻ። እስከ ማይክ ንዓኻ፣ ኢድካ ወጣ ኣቢልካ ኣለኻ። ቴክ ማይክ፣ ኣለኹ በል። ጽቡቕ ኣዛርብካ። ኦኬ፣ ዋዛ፣ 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 ወይ ዋዛ፣ ዋዛ ደኣ እሞ፣ ዋዛ 50 ኢልካ። Thank you very much ዋዛ። Good Eritrean. Go on, okay. Danton, cheers. Can you please tell him to pick up the phone if he is here? Who? ንመን ፒክ ኣፕ ክብሎ? ንመን ፒክ ኣፕ? ቺርስ፣ ንመን? ኣለኹ በል፣ እንታይ ደኣ እሞ ኣውርዳ እያ ኢድካ፣ እንታይ ደኣ ኢድካ ወጥ ተብል ኣለኹ በል። ኣለኹ በል የለኻ ንሳ ኣብዛ ዓለም። እንታይ ኢድካ ሓፍ ተብል። እስከ ኣብሉ እስከ። The guy who charges the ink, which ink? Okay. ፈይፈይ ኣብሉ እስከ፣ ሕጂ ኣብ ፈይፈይ እዩ ዘሎ። ኤነርጂ ማይክ ዶ ክበካ? ክዛረብ ደሊ ሰብ ኣሎ ዶ? ሓሳቡ ክገልጽ፣ ክውስኸሉ ነዚ ነገር እዚ፣ ከተባብዕ ደሊ ሰብ ኣለኩም ዶ? እስከ ከላ ስቕስቕ ኣብታ ቁም ነገር ክትኮን ከላ ስቕስቕ ኢኹም ትብሉ። ፈይፈይ ኣብሉ እስከ ምእንቲ ኣብ ኣስመራ ማርኮኒ የላ። ሙሉእ ምሸት እንዲና ምሲናሉ ክንመላለስ ዳንቶን ሓወይ። ግን እንታይ እዩ ዘሎ፣ እንተ ደኣ ክንዕወት ኮይንና ነንእሽተይ ጸጸር እንተ ደኣ ዘይደርቢና ጎቦ ናይ ፍትሒ ክንገብር ኣይንኽእል ኢና። ጎቦ ናይ ፍትሒ ናይ ዴሞክራሲ ክንገብር እንተ ደኣ ኮይንና ዓብዪ መንደቕ ድልዱል ዝኾነ ፍትሕን ዴሞክራስን ዝነገሶ ሃገር ክንሃንጽ እንተ ደኣ ኮይንና ኩላህና በብዘለናዮ ነንእሽተይ ንደርቢ። ኣይንፍራሕ። ናይ ኩሉ ወዲ ሃገር እዩ እዚ። ኣብዚ ሲ መቸስ እቶም ወላ እቶም ንድግፍ ኢና ዝብሉ ንሃገር ክኸውን ከሎ ደቂ ሃገር ክእከቡ እንከለዉ ምእካብ ደቂ ሃገር ዝጸልኡ ይመስለንን። ንእከብ ኣለና ንኹላህና እዩ። ጽባሕ ንግሆ ግዝኣተ ሕግን ግዝኣተ ፍትሕን እንተ ደኣ መጽዩ ብዘይ ብኦኦም ፍትሕን ዴሞክራስን የለን እኮ። ብዘይ ብኣኻትኩም ፍትሕን ዴሞክራስን የለን። ፍትሒ ንኹላህና ማዕረ እያ። እዚ ምትእኽኻብ ንኹላህና ይጠቅም እዩ ተባሂሉ እዩ ዝእከብ ዘሎ። ስለዚ ክጠቅም እንተ ደኣ ኮይኑ ናታትኩም ተሳታፍነት ንደሊ። ስለምንታይ ዘይሕገዝ? ስለምንታይ እንታይ ጸገም የምጽእ? ስለዚ ወስወስ ምባል ኣይትሕመቑ። እንታይ እታ ጸገም? ክልተ መዓልቲ ሰለስተ መዓልቲ ቢራ ምስታይ ገዲፍካ 40 ቅርሺ 50 ቅርሺ ምድርባይ ጽቡቓት እየን መስለኒ። ሼር 100 ኢሉ ዋዛ ኢሉ ጎ ኦን ንብል ኣሎ ድማ ኣለኹልኪ። ኣይትሕመቑ እስኪ። ሸር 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 በሉ። ኣባላት እዚ ገዛ ደቂ ሃገር ኣይትሕመቑ። ሸር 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 በሉ። ከብርዮ ኢለ እየ፣ ደኺሙ እዩ ዘሎ ንዳንቶን። ንዓይሲ ዋላ ሓደ እኳ እዩ ሕራይ ባባ ኤነርጂ ኣነ እውን ዝብል ስኢነ። እንታይ ደኣ ኾንኩም? ሃየባ ሃየ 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 ኣይትሕመቑ። ሃየ ሃየ በሉ። ሃየ ዋላ ሓደ ርኢኻ ዳንቶን? ኣነ ከፍትካ ተዘይኮነ ክዕርየልካ ኣይክእልን እየ። ኖ ኖ ኖ ኖ ኖ ኖ ኖ። ብኣኻን ብኸማኻን ዝኣመሰሉ ኣብቲ ሩም ተመሓድርዎ ዘለኹም እቲ ገዛ እኮ ብኣኻትኩም ጠጠው እዩ ዘሎ። እንተኾነ ግን እቶም ኣብዚ ሩም ዘለኹም ደቂ ሩም ሲ እስከ ወስወስ በሉ እስከ እቶም ብሕልፊ ብሕልፊ ኣብዚ ሩም ትኣትዉ፣ ሕድሪ ጀጋኑና ትኣትዉ። ሓቁ እዩ ኤነርጂ ጃስት ከከም ትኽእልዎ እስከ ግበሩ። ወይ ሸለኹም ይገርመካ እዩ እኮ። ኣብታ ናይ መዓልቲ ጥራሕ ሕጂ ኩሎም ከማን የለዉ፣ ኩሎም የለውን። ኤነርጂ ኩሎም እኮ እንደ የለዉ፣ ኩሎም የለውን እኮ ይገርመካ እዩ። ዳንቶን እቶም ንድግፍ ኢና ዝብሉ የሕዋትና ምሳና ዝውዕሉ ካብ ኣብዚ ዝጽሕፉ ብፕሪቬት ጸሓፉ በሎም እስኪ። ብፕሪቬት ኣብዚ ብፕሪቬት ጸሓፉለይ፣ ኣነ ከመሓላልፎ እየ ሽምኩም ከይጸዋዕኹም። ብዘይ ሽም ዝወሃብ እኮ ብዙሕ እዩ። ኣነ ብሓቂ እየ ዝብለካ ዘለኹ፣ ፌስቲቫል ናይ ቦሎኛ ክንገብር ከለና መብዛሕትኦም ብዘይ ሽም እዮም ዝህቡ ነይሮም። ንፈልጦም ኣባላት ብዘይ ሽም ጥራይ ግበሩ፣ እቲ ዓወት ዓወትና እዩ እናበሉ። ምኽንያቱ ቃልሲ ናይ ኩላህና እዩ። ኣብ ተቃውሞ ነይርና፣ ኣብ ተቃውሞ ነይርና፣ ውግእ ናይ 98 ምስ መጸ ኸዓ ዘለና ዓቕሚ ምክልኻል ሃገር ኢልና ኸዓ ብምሉኡ ደገፍና ሂብና፣ ብንዋት ይኹን ብክእለት ይኹን ብምቅላስ ይኹን ኣብ ቅድሚ ሃገር ሲ ጠጠው ኣይትብልና። ስለዚ እታ ዝሓሸት ብዘይ ሽም ክትከውን እንኮላ እሞ ኣብ ፕሪቬት ክትከውን፣ እዚኣ ምኽሪ ኸዓ ኣገዳሲት ኮይና ትስምዓኒ። ፕራይቬት እንታይ እዩ ሞት ዝፍራሕ እሞ? ሕጂ ንስኻ እኮ ነዚ፣ እዚ እኳ ሓንቲ ዘፍርሕ ነገራት የብሉን። እቲኦም ደገፍቲ ኢና ዝብሉ ዘለዉ ሰባት እንተ ደኣ ሓጊዞም ሕጂ 50 ቅርሺ 100 ቅርሺ እኮ 100 መንደቅ እምኒ ክሓስረሎም እዩ፣ ማቶኔላ ክሓስረሎም እዩ፣ ሲሚንቶ ክሓስረሎም እዩ፣ መሬት ክሓስረሎም እዩ፣ ኩሉ ሓስረ ገባ ዘይደኖ ብፍርሓት ዝመፅእ ነገራት የለን። ኤርትራ ኣብቲ ዝኸፍአ ዓይነት ምሕደራ ኣብ ዓለም ዘየሎ እያ ትነብር ዘላ። ነዚ ዋላ ደጋፋይ ኮንካ ዋላ ተቃዋማይ ኮንካ ሕርር ክህብ እንተዘይኮይኑ ዘሐጉስ ነገራት ኣይኮነን። ንመን ኢኻ እሞ ክትፈርሖ? እዚ ሕጂ ዝዝረብ ዘሎ እንድዩ። ጃስት ትማሊ ናይ የማናይ ኢድ ዝነበሩ ናይ መንግስቱ ሃይለማርያም፣ ኣነ ኢንፐርሰን እየ ዝፈልጦ እቲ ሰብኣይ፣ ዶክተር ካሳ ከበደ ሎመዓልቲ ኣዲስ ኣበባ ኣትዩስ፣ ያ፣ ኣዲስ ኣበባ እቶም ኩሎም እቶም ምሕረት ተገይርሎም ኣትዉ ኣለዉ። እቲ ኣብ ኤርትራዊ ድማ ደጋፊ ይኹን ዋላ ተቃዋሚ ሲ እንድሕር ሓሲብካስ ንሓደ ሰንሰለት ናይ መንግስቱ ሃይለማርያም ዝበጠሰ ጅግና ተጋዳላይ ጀነራል ይኹን ሚኒስተር ይኹን ኣሲርካ ኣብ ዘለዎ ብዘይትፈልጠሉ ቦታ ክተእትዎ ከለካ ዘሕፍር እምበር ዘኹርዕ ኣይኮነን። ዋላ ደጋፋይ ኮንካ እውን ክትፅዋዕ። I don't know what is going on። ኣነ ካብ ካሊእ እየ ዝኣምን። ኣነ ሓቂ ሓቂ እዩ። ሙሳ፣ ሙሳ ኣለኻ ዶ? ሙሳ፣ can you grab the mic? ክቡር ሓው ሙሳ፣ ኣለኹም ዶ? እቶም ናይ ፌስቲቫል እንታይ ኢና እሞ ሕጂ? እንታይ ክንገብር? ኤነርጂ እንታይ ክንገብር? እስከ በጃኻ ኢልካ ንዓይ ምርሓኒ እስከ እንታይ ክንገብር? ኩሎም ድማ የለውን። እቶም ኣብዚ ገዛና ዘለዉ ሰባት ኩሎም የለውን ሕጂ። ሓይሊ መንእሰይ የለን፣ ሓድነትና የላን፣ ሪያሊስቲክ የለን። ኩሎም የለውን። What can we do? ኤነርጂ እንታይ ክንገብር? ንላዘብ ኣለኹ ዶ? ንላዘብ እስከ። እወ፣ ንላዘብ፣ ከማይ ካልእ ዝያዳ ካብቲ ከፊልዎ ዘሎ ገንዘብ ዝያዳ 100 ኦይሮ ክኸፍል እየ። ሕጂ ንምትብባዕ እዩ። ንሰበይ 50 ኦይሮ ክለኺ፣ ተሾመ 100 ዶላር ኢሉ ኣሎ። ኣስቴር 1000 ክሮና ኦልሬዲ ሰዲዳ ኣላ። ቺርስ 100 ዶላር ኢሉ ኣሎ። ዋዛ ሓቁ እንተኾይኑ 2018.50 ኢሉ ኣሎ። ኤነርጂያ ኦልሬዲ ክሰድድ እዩ ሓድነትና ገይሩ። እታት ኩሉ ተመዝጊቡ ኣሎ። እስከ ንላዘብ፣ በጃኺ እስከ ማይክ ሓዝያ እሞ ገለ በለና እስከ፣ ገለ ተዛረብ እስከ፣ ደይብ እስከ ንላዘብ። ንላዘብ። ደይብ እሞ ማይክ ሓዝያ። ኣስቴር እውን ኣለኺ። ካብ ኣኻትክን በተን ደቂ ኣንስትዮ ምናልባት እንተሰምዑኹን። ንላዘብ ኣለኺ ዶ? ጎተና ኣለኻ ዶ? ንላዘብ መልሲ ይሃብክንን፣ ተጸዋዕኩ ክስእኪ። ንላዘብ መልሲ ይሃብክንን። ደይብ እባ። ዓዋተ ረብ ኣለኻ? ጎተና ኣለኻ ዶ? ጎተና? ጎተና ኣለኻ ዶ? ሰምዓኒ ኣለኻ ጎተና? Are you hearing me? ጎተና፣ ጎተና ጸለግ፣ ኩልኹም ጸለግ፣ እስከ ፈይፈይ ኣብሉ እስኪ። ፈይፈይ ኣብሉ ነዚ ኣብ ደነባ ዝግበር ዘሎ ሕጂ ኣኼባ ንስራሕ መካየዲ ዝኸውን፣ ንስራሕ መሳላጢ ዝኸውን፣ ኣብ ኤርትራ ሰላማዊ መንግስቲ፣ ቅዋማዊ መንግስቲ፣ ሕጋዊ መንግስቲ፣ ዴሞክራሲያዊ መንግስቲ፣ ሕጉስ ህዝቢ ንክፍጠር ብገንዘብና ክስራሕ ይከኣል ስለ ዝኾነ፣ እስከ ፈይፈይ ኣብሉ እስከ፣ ፈይፈይ፣ ፈይፈይ፣ በብዓቕምኹም። ሓሳባት እንተሊኩም ክትዛረቡ ድማ ኢድኩም ሓፍ ኣብሉ። እንታይ ኮንኩም ስቕ ስቕ ኢልኩም ደኣኒ? ኣብቲ ካልእ ግዜ ትነጥሩ ተብሉ ነርኩም። ኩልኹም ኣብዚ ኣንጭዋ ከም ዝረኣየ ድሙ ደፈጣ ገርኩም ዘለኹም ናይ ህግደፍ መንከሽከሻት ድማ እስከ ደይቡ እስከ ተዛረቡ። ኢድኩም ሓፍ ኣብሉ። My God. My gosh. My gosh. ንዓባ ገለ ግበር፣ ስልኪ ደውለሎም። እንታይ ንግበር? ኤነርጂ ሓወይ፣ በጃኻ መገዲ ሓብር። ኣነ እንታይ ክገብር? እስከ መገዲ ሓብረኒ። እንታይ ክንገብር? ፈንቅል ኤነርጂያ፣ እንታይ ክንገብር? ኤነርጂ ሓወይ፣ እስከ ደይ ማይክ ሓዛ ኤነርጂያ በጃኻ። ዙሩብ ርኢኻ ሕጂ ኩሉ ድምፁ ዝዛረብ የለን፣ ኢዱ ወጥ ዘብል ሰብ የለን፣ ፈይፈይ ዘብል ሰብ የለን። ደሓን እቲ ዘመተ ክቕጽል ኢልካ ኣፋንዎም ነቶም መጋይሽ እንተ ደኣ ኣልዮም ኮይኖም በዓል ፈንቅል። ተጀሚሩ ኣሎ፣ ቀጻሊ እዩ። ስጋዕ ጥራይ ዋላ እቲ ክስታያት እናኸደ ከሎ እቲ ሓገዝ ብወገን ኣብዚ ዘሎ ክቕጽል፣ እቲ ኣድራሻ ገዲፎም ኣለዉ። እቲ ኣድራሻኦም ኩሉ ሳዕ ኣብዚ ገዛ ክጥቃዕ እዩ፣ ክንገር እዩ እውን። ዘሎ እቲ ኣድሚን ዝመፀ እቲ ጉዳይ ይቕፅል ከም ዘሎ፣ ሰባት ሽምኩም ተደኣ ሂብኩም ክንምዝግበኩም ኢና እናተባሃለ ክቕፅል ኢልካ ንሳቶም ኣፍንዎም። ደሓር ኣብቲ ክትዕ ናይቲ ሰብ እንድሕር ኣቲኻ እምበር እናለመንካ ንዑ ተዛረቡ እናልካ ክኸውን ኣይክእልን እዩ። ተበግሶ ካብኡ እዩ ክኸውን ዘሎ። ኤርትራዊ ኣለኹ ኣለኹ ክብል እዩ ዘለዎ እምበር ንዓባ እናልካ እንድሕር ደኣ ኮይኑ ደኣ እዚኣ ደኣ ኣብቲ ፀርፊ ስባ ይጎዩ፣ ኣብቲ ፀርፊ ይጎዩ። ደሓን ዝኾነ ኮይኑ ግን እዚ እቲ ህዝብና ነዚ ኢና ከነመሓድር፣ እዚ እዩ ክመሓድር ዘለዎ ማለት እቲ ሕግስ ነዚ እዩ ከመሓድር ማለት እዩ። ስለዚ የቐንየልና ኢልካ ምፍናው ነቶም ኣጋይሽ መፂኦም ዝነበሩ ኣኼባ ነይርና ኢሎም ከይዶም ኮይኖም ክኸዱ ይኽእሉ እዮም። እቲ ጉዕዞ ቀፃሊ እዩ። ካልእ ኣርእስቲ ልዒልና ንዛረብ ኢልኩም ተዛረቡ። በቲ ህዝቢ ዘብሎ ንህዝቢ ስለ ዝኾንና ተሲእና ዘለና በቲ ህዝቢ ዝርድኦ ንኺድ እምበር። የቐንየለይ። ሰላም ሕደሩ። ንዓይ መሲሉኒ እዩ ከም ዓቢ ሰብ እንድየ ኣረጊት። ዓቢ ሰብ ማለት እርጋን ደኣ። እቲ ዓቢ እኳ በዓል ዳንቶ ዲኹም ዓበይቲ። ኦኬ። እሳይ ኤነርጂያ ጽቡቅ ጌርካ ዝበልካዮ፣ ኔቨር ጊቭ ኣፕ። ሕጂ ከምዚ ኤነርጂያ ዝበሎ፣ ፈንቅል እቲ ተጻሒፉ ዘሎ PayPal donation@sinitfestival.gmail.com ዝብል ናይ ፔይፓል ጽሒፍናዮ ኣለና። እዚ ምውጻእ ካብ መዓልቲ መዓልቲ ካብ ሎሚ ጀሚርና ስጋብ ጽባሕ ድሕሪ ጽባሕ ኩሉ ንኽእሎ ነገራት ከም ዝውፍዩ ከም ንውፉ ክንገብር ኢና። እቲ PayPal donation@sinitfestival.gmail.com ዝብል ጽሒፈ ኣለኹ ከም ማይ። Thank you very much.